ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ሰዓት ክልተ ድሕሪ ቀትሪ ናባኻ ዝፍኖ ናይ ንጋባእ ደቂ ሃገር መድረኽ ቃልሲ ህዝቢ እዩ። ኩሉ ብዛዕባ ምስራሕ ፍትሓዊት ሃገሩ ዝግደስ ኤርትራዊ ድማ ይሳተፎ። ዕላማ ንጋባእ ህዝቢ ኤርትራ ብዛዕባ ጉዳይ ምሕደራ ሃገሩ ዘገድስዎ ሓበሬታታት እናቐሰመ ተጋቢኡ ናይ ባዕሉ ጉዳይ ባዕሉ ኣብ ዝሰርሓሉ ደረጃ ንቕሓትን ውደባን ክበጽሕ እዩ። ዘይነቕሓን ዘይተወደበን ህዝቢ ካብ ፖለቲካ ወፃኢ እዩ። ኣብ ጉዳዩ ተሳታፊ ዘይኮነ ወሳኒ ጉዳይ ክኸውን ስለ ዝህልዎ ድማ እዩ። ቀዳማይ ውሽጣዊ ጉዳይ እቲ ቀንዲ ክግደሰሉን ክቃለሰሉን ዝግባእ ይኸውን። እቲ ምክንያት ድማ ንኩሉ ውሽጣዊ ሂወትካ ዝምልከት ብምዃኑ ብውሽጢኻ ኣብ ጥጡሕ ባይታ እንተዘየሊኻ ነቶም ኣብ ከባቢኻን ዓለምን ካብ ከባቢኻን ዓለምን ዝቐርቡ ብድሆታት ክትገጥሞም ወይ እውን ከከማመፃፀኦም ከተመሓድሮም ስለ ዘይከኣል እዩ። ካልኣይ ካብ ከባቢና ተነፂልና ክንነብር ኣይንኽእልን ፔሪድ። ፈቲና ፀሊእና ብውሕዱ ምስ ከባቢና ዝረከባ ሕብረተሰባትን ሃገራትን ክንዋሳእ ግድን። ሓደ ካብቲ ናይ ሃገራት ኣፍሪቃ ሃፀያውያን ገዛእቲ ዝሰርሕዎ እናሓደረ ዝትኮስ ነታጉታት ንብባህሊ ብሃይማኖት ብዝነብራሉ ከባብያውነት ካብኡ ዝተበገሰ ድማ ዝተኣሳሰሩ ማሕበራዊ ፈትልታት በጣጢሶም ኣብ ዘዝቆራረስዎን ሃገራት መታቲሮም ስለ ዝሓደጉና እዩ። እዚ ክሳዕ ሎሚ ክፍታሕ ስለ ዘይተኻእለ ኣብ ቀረባ እዋን እውን ይፍታሕ እዩ ዘይበሃል እዋናዊ ግድል ህዝብና እዩ። ብፍላይ ከዓ ሓድሽን ቀፃልን ወለዶና ተጠንቂቁ ክምሃሮን ከለልዮን ስለ ዝግባእ እዩ። እቲ ሳልሳይ ሃገርና ምስ ኣብ ከባቢና ዘለዋ ዝደባባና ሃገራት ጥራሕ ዘይኮነ ምስተን ኣባለን ዝኾነት ናይ ዩናይትድ ኔሽንስ ሕቡራት ሃገራት ዓለም 192 ሃገራት ዓለም እትራኸብ እትዋሳእን ክትዋሳእ ድማ ግድን ዝኾናን ኢና። ኣብ ማሕበር ሕቡራት ሃገራት ዓለም ሓድሽ ዓለማዊ ሕጊ ኣብ ትሕቲ ዝብል ንኩላተን ሃገራት ዓለም ብማዕብርነት ክርኢ ዝግብኦ ውደባ ዝርከባ ክኾና ከለዋ ሃብታማትን ሓያላትን፣ ጥሙያትን ድኹማትን፣ ገዛእትን ተገዛእትን፣ ምዕቡላትን ድሑራትን፣ ተኸብትን ተተከብትን እዮም። ሃገርና ሓንቲ ካብተን ዘይማዕበላ ድኻታት ሃገራት ዓለም እያ። ገና ክሳዕ 80% ህዝባ ብብዕራይ ሓሪሱ ነብሱ ንምኽኣል ሳብሲስተንስ ፋርመሪ እዚ ወለዶ እዚ ሃገሩ ብከመይን ኣበየናይ መዳይን ምስ ዓለም ተዋሲኡ ናፅነትን ቀፃልነትን ሃገሩ ብምርግጋፅ ከመይ ናብ ምዕብልናኣን ቀፃሊ ረብሕኡን የውዕላ ክምሃር ክመራምርን ክምዕብልን ይህልዎ። ስለዝኾነ ከዓ ዓለም ብፍላይ ከዓ ቀጥታውን ኢዳዙራውን መግዛእትነታት ሃፀያውያን ሓይልታት ኣብ ፖለቲካዊ ቁጠባውን ማሕበራውን ሂወቱ እንታይ ኣሉታዊ ተራታት ይፃወቱ ካብ ታሪክ ጥቁዕነት ሃገሩ ሎሚ ኸ ብምፅናዕን ብምግምጋምን ንሃገሩ ናበይ ገፃኢ መርሓ ክመሃርን መጓዕዝቱ ድማ ኸለልን
ግድን ይኾኖ ዝኸበልኩ ናብ ናይ ሎሚ ርእሰ ወግዕና ክኣቱ ሃጸይነት እንታይ ኣብ ሃገርና ኣብ ከባቢናን ኣብ ዓለምን'ከ ብኸመይ ይሰርሕ ሰፊሕ ርእሰ ወግዒ ስለ ዝኾነ ሎሚ ንመበገስ ወግዕና ዝኸውን ኣብ መጻጻእ ሃጸይነት ኣሰራርሓ ሃጸይነት ኣበጋግስኡን ሎምን ኢዳዙር ኣገዛዝኣ ሃጸይነት ወይ ከዓ ሓድሽ መግዛእትነት ኤርትራ ከም ትቕዕቲ ሃገር ቅድምን ሎምን ንዝመፅእን ቆንጢረ ብሓፂር ክቕርብ ክፍትን እዩ ብዛዕባ ዝሓለፉ ሃፀያትን ምስፍሕፍሓ ግዛኣታቶምን ከም ናይ ኣክሱም ኦቶማን ፐርሽያን ኣሲርያን ቻይና ዝኣመሳሰሉ ወል ኢምፐራቶር ሃይለ ስላሴ እውን ብዝከኣሎ ንኤርትራ ጥራሕ ዘይኮነ ጅቡቲ ሶማል ብሙላኣ ካልኦት ብድሕሪት ዘለዋን ናብ ምቁፅፃር እዩ ዘስፋሕፍሕ ነይሩ ብሕልኑ ግን ዝተታሕዛ ኣብ ትሕቲ መግዛእትነት ተናሃፀውያን ሃገራት ስለ ዝነበራ ኣይተኻእሎን ከመይ ኢሉ ደኣ ንኤርትራ ተኻእሎ ዝብል ሕቶ ከነልዕል ንኽእል ኢና እሱ ከዓ ወይ ኣብዚ ትሕት ኢለ መሊሰ ኣለኹ ወይ ከዓ ቅድሚ ሕጂ ደጋጊምና ርኢና ኣለና ሰውራ ኤርትራ ብፍላይ ከዓ ተጋድሎ ሓድነት ኤርትራ ኣልስና ኣንፃር ዓለመለኻዊ ሃፀይነትን ፅዮንነትን ኢላ ክትበገስን ከላ ቆልዑ ኢና ነርና እቲ ቃልሲ ቀልጢፉ ስለ ዘርከበና ግና ብዛዕባ ሃፀይነትን ፅዮንነትን ከነፅንዕን ክንመራመርን ገይሩና ኣብ መስርሕ ቃልስና እምበኣር ሃፀይነት ብፍላይ ኣብ ኣፍሪካ ኣፅቢ በክርእዮ ዓሌታዊ በዝባዚ መዝማዝን ገዛእን ኮይኑ ረኪብናዮ ነቒሕናሉ ማለት እዩ ናይዞም ዝጠቐስክዎም ባህርያት ጥሙር ሓይሊ እዩ ሃፀይነት ካብ ዝተፈላለየ ሃገራት ይበገስ እቲ ዝተገብረን ዝትግበር ዘሎን ዕላማ እተን ዝጠቐስክዎን እየን ንሱ ድማ ህዝብታት ድሓር እውን ቆራሪፆም ምስ ሰርሕወን ሃገራት ሃብቲ ብሓይሊ በዝቢዝካ ጉልበቱ ብዘየምውት ብዘየሕዊ መዝሚዝካ ንነፍስኻ ብፅጋብ ኣዘቕቢብካ ነቲ ዋና መሬት ምጥማይ ብዝተበዝበዘ ሃብቲ ንህዝብኻ ስራሕ ምፍጣርን ምምዕባሉን እቲ ዋና መሬት ኣብ ከይዲ ብሕማም ብጠበንጃን ብጥሜትን ምቕታል እዩ ናብቲ ኣብየናይ ዘበን ጀሚሩ ዝብል ክኣቱ ዘበናዊ ሃፀይነት ወይ ኢምፔሪያሊዝም ምስ ምዕብልናን ምዕባይ ኢንዱስትሪ ብምኽባት ርእሰ ማልን ምህናፅ ኔሽን ስቴት ወይ ከዓ ብሄራዊ ዶላን ኣብ 1770ታት ዝጀመረ እዩ ኣዝዩ ዝማዕበለሉ ከዓ ካብ 1815 ክሳዕ 1870 ኣብ ውሽጢ ከባቢ 50 ዓመታት እዩ መግዛእትነታት ቀንዲ ኣብ ውድድር ዝኣተዋሉ ከዓ ኣብ መፋርቅ ናይ መበል 20 ክፍለ ዘመን ሃፀይነት ብክልተ ገዛኣት ይግለፅ ሓደ ብቐጥታ ናይ ካሊእ ህዝብታት መሬታት ወይ ሃገራት ብምግዛእ ክልተ ድሕሪ ኸልኣይ ውግእ ዓለም ርእሰ ማል ብምውፋር እቲ ዝተመርፀ መግዛእትነት ኮይኑ ዝተረኽበ እዩ ኣብዚ እተን ብኢንዱስትሪ ማዕቢለን ኣብ ገበተ ርእሰ ማልነት ዝበፅሓ ሃገራት ነቲ ኣብ ውሽጢ ህዝበን ጥራሕ ኮንሱምድ ክኸውን ዘይክእል ትርፊ ርእሰ ማል ኣብ ካልኦት ተጠቀምቲ ከውዕልኦ ኣብ ሓድሕደን ኣብ ውድድር ብምእታው ናብ ምውራር ካልኦት ህዝብታት ወይ ሃገራት የንኣት እየን
ስለ ዝኾነ ከዓ ግበተ ርእሰ ማልነት ሃፀይነት ሰሪሑ። ብሃሊ ወገን ወይ ከዓ ሳልሳይ ኣዶልፍ ሂትለርን ቤኒቶ ሙሶሊኒን ሃፀያውነት ከስፋሕፍሑ ዝደረኾም ምኽንያት እቶም ብልዕልና ዓሌታውነት ዓይነታውነት ሰብ ወይ ከዓ ሱፔሪየር ኳሊቲስ ዝተዓደሉ ጥራሕ እዮም ንካልኦት ህዝብታት ዝገዝእዎም ዝብል እቲ ኣብ ልዕሊ እቲ ኣብ ላዕሊ ዓሌታት ኢለ ወይ ዓሌትነት ኢለ ዝተቐስፎ እዩ። ኤርያን ሬስ ኢሎም ክብገሱ እንከለው ግደፎ ፀሊም ዶ ብጫ ዶ ካሊእ ዶ ካብ ፃዕዳ ፃዕዳ እዮም ዝሰርሑ ተበጊሶም ኤርያን ሬስ ትብሉ እንከለው ዝተመርፀ ዓሌት እዩ ንሱ ዩ ከዓ ንካልኦት ህዝብታት ክገዝእ ዘለዎ ኢሎም እዮም ተበጊሶም። ብተግባር ከዓ ኣብ ውግእን ወረራናት እዮም። ራብዓይ ኢሎም እዮም ኣትዮም እዚ እቲ ባህርያዊ ሕጊ እንታይ እዮም ዝብሉ፣ እቲ ባህርያዊ ሕጊ ናይ ምንባር ወይ ከዓ ናቹራል ስትራግል ፎር ሳርቫይቫል እዩ ኢሎም ኣሚኖም ስለ ዝተበገሱ እዩ። እዚ ምስ ዩጀኒክስ ወይ ከዓ ዩጀኒካውያን ዝተኣሳሰረ ወይ ካብኡ ዝነቐለ እዩ። ምናልባት እንታይ እዩ ዩጀኒክስ ዝብል ብዙሕ ክግለፅ ዝከኣል ካብ ነዊሕ ግዜ ዝጀመረ ዝብሎ እየ ኣነ። ንድሕሪ ዝከይደ ናብ ዘበነ ኦሪት ዘተኣሳስሮ ግን ካብዚ ዝተበገሰ እዩ። ንምኽንያት ምክልኻል ራብዓይ ንምኽንያት ምክልኻል እስትራቴጂን ፀጥታን እዩ ዝብሉ። ስለዝኾነ ከዓ ብዝተፈላለዩ ዓይነታትን ኣገባባትን ድፍዓት ይሰርሑ። ኣበይ? ኣብ ከባቢኦም ጥራሕ ዘይኮነ ኣብ ሙሉእ ዓለም ኣሜሪካ ንምሳሌ ምስ ትራኸቦ ብቐጥታ ተዳወባ ትራኸቦ ሃገር ካናዳ ጥራሕ ብታሕቲ ከዓ ሜክሲኮ እዩ። ካብዚኦም ዘፍርሓ ነገር ከዓ የለን። ግን ኣብ ሙሉእ ዓለም ልዕሊ 750 ሚሊተሪ ቤዝ ዝኸን ካብቶም እተን ናይ ውግእ መራኽብ ኣብ ባሕርታትን ውቅያኖሳትን ዘለዋ ከየጠቃለልካ እዩ። እዚ ነተን ዝማዕበላ ሃፀያውያን ሃገራት ንባዕለን ኣብ መፈሕፋሕ ስዒቡን ኣብ ግርጭት ስለ ዘእትወን ኣስፋሕፋሕ ደኣ እምበር ንህዝብኻን ሃገርካን ዘገልግልን ዘርብሕን ከም ዘይኮነ እየ ዝኣምን ኣነ። ብዝኾነ ድሕሪ ካልኣይ ውግእ ዓለም ካብተን ብኢንዱስትሪ ማዕቢለን ንሃገራት ኣፍሪቃ ዝወረራ ወራሪፀን ዘዝደልየአን ሃገራት ዘቆማ ምዕራባውያን ኤውሮጳውያን ሃገራት እታ ብሓይሊ ገበተ ርእሰ ማላዊ ቁጠባኣ ዓብሊላን ሓይላን ዝወፀት ሃፀያዊት ሃገር ሕቡራት መንግስታት ኣሜሪካ እያ። እታ ሃፀያዊ ሓይልታት ኤውሮጳን ኣሜሪካን ኣብ ሓድሕዱ ኣብ ሰላማዊ ውድድራት ደኣ ይቐፅል እምበር ኣብ ግርጭታት ወይ ውግኣት ኣይኣተወን። ብኣንጻር እኳ ደኣ ሓቢሩ ዘካይዶም ናይ ምስለነነት ውግኣት ብምፍጣር ንዓለምና ኣብ ስክፍታ ኣትዋ ይርከብ። ሓፂር ዩክሬንን እስራኤልን ናይ ዘበና ምሳሌታት እየን። ኤርትራ ከምቲ ቅዕቲ ሃፀይነት ታሪክ ሎምን መፃእን እቲ ታሪክ ሃፀያዊ መጥቃዕቲ ኤርትራ መብዛሕትና እንፈልጦ እዩ። መጀመርታ ብዘበናዊ ሃፀይነት ተጠቃዕና ብጥልያን ካብ 1890 ክሳብ 1941 መግዛእና እዩ። ኣብዚ መሬትናን ሃብትናን ወሪሮም ካልኣይ ትሮማ ኣብ ቀርኒ ኣፍሪቃ ንምስራሕ ጥራሕ ዘይኮነ ህዝባ ሓጢጥካ ብምጥፋእ
عد طلعين مدبارانير مارتيني زتباهله هذا ندخلت كريز غدا دهيرو خا أما حضاري إتراخوينو زتلاك كلت مسكر الناتيبو زي أب ميشيل أرونغ صحافة تون تصحيف الله قبل إيطاليان دوكيمنت زي رقبتي مجمرتا تهزب مسرعيو كله إغنورانت هزبيو كدم سسار لويل حد نبانديرا إليان نازم مرز سكر وزولو دنت راح يزيد ليها متليانيك تمليسو تصابونا بريا قريبو حمشت عامتي مثل ما حضارت تسددلو حمشت حمشت عامت أبيت نبيت تزبحال سرق بيت تزبحال كي كده قنقات إليان كم قانكو خزارة بساني حوار تزبير دي برضو زي خطف اللو يلو ني تو سمارت نحنا قال اي ترومر خنسرح انت دا اخوينا خسر حالنا يكون انس لازم خطف اللو يلو ممتيش انا حدا بتقدم اي زبيركو قال اي كاتل زخوني تحطو انتايو دم سيسوم نتي ዝገዝኦ ሃገራት እናሞተ እናቆሰለ እናበለ ኣብታ ዘለዎ ሃገር ሰሪሑ ክሳዕ ዝጓህጠጥዎ ጥራሕ እዮም ክነብር ዝኽእል እቲ ተጓህጢጡ ዝኸይድ ከዓ ናብ ዓዶም ሕጂ ንምሳሌ እንተርእናዮ ሲ መዓት ጎል ወርቂ ብቶንስ ጉሒፎም ይወስዱ ብሓመዱ ይወስድዎ ኣብ ዓዶም ከይዶም የፃሪይዎ እንታይ እዮም ዝገብሩ ዘለዉ ነቲ ምፅራይ ዘፃሪ ኢንዳስትሪ ኣብ ውሽጢ ዓዶም ኮይኑ ሰራሕተኛታቶም ይዓብይሉ ይምዕብልሉ ይኽፈልሉ ፅቡቕ ይነብርሉ ኣሎ ኣብ ውሽጢ እቲ ወርቂ ዝወፀሉ እንተዝኸውን ነይሩ እቲ ናይ ምፅራይ ኢንዳስትሪ ዳንቲ ሰራሕተኛ መማዕበለ ቴክኒካሊ መማዕበለ ደሞዙ መማዕበለ ትምህርትን ሕክምናን መባዕበለ እቲ ዕላማ እሱ ይኮነን ከመይ ጌርካ ትቀትሎ የ ኤቨንቹዋሊ ስለዚ ካልኣይ ውጊ ዓለም ካብተን ብኢንዱስትሪታት ማዕቢለና ኣፍሪቃ ዝወረራ ዝበልና የን ጥልያና ብዝብፅሓትና እታ ዝሓየለት ኮይና ዝወፀት ከዓ መንግስቲ ኣሜሪካ የርና እታ ሃፀያዊ ሓይልታት ኤውሮጳን ኣሜሪካን ኣብ ሕድሕዱ ኣብ ኖ ኤርትራዊ ከምቲ ከ እቲ ሃፀይነት ታሪክ ሎምን መፃእን እንደየለ እቲ ታሪክ ሃፀያዊ መጥቃዕቲ ኤርትራ መብዝሕትና ንፈልጦ እዩ መጀመርታ ብዘበናዊ ሃፀይነት ዝጠቕዓና ብጥልያን ካብ 1890 ክሳብ 1941 55 ዓመታት ዝኣክል እዩ ነይሩ ኣብዚ መሬትናን ሃብትናን ወሪሮ ካልኣይ ትሮማ ኣብ ቀርኒ ኣፍሪቃ ንምስራሕ ጥራሕ ዘይኮነ ህዝባ ሓጢጥ ካብ ምጥፋእ እሞ ካልኣይ ትሮማ ምስራሕ እዩ ነይሩ ቀፂሉ ብሰመ ሞግዚትነት ካብ ዩናይትድ ኔሽንስ ሕብራት ሃገራት ዓለም ዝተቐበለት ካብ 1941 1952 ናይ እንግሊዝ መግዛእትነት እዩ ነይሩ ጉዳይ ኤርትራ ኣብ ኢድ ዩኤን እናሃለወ ናብ ኣሜሪካዊ ኢዳዙር መግዛእትነት ተመሓላለዩና እዚ ድማ እንግሊዝ እቲ ሓንጎል ኣሜሪካ ድማ እቲ ቅልፅም ኮይኖም ስለ ዝሰርሑ ባሕሪ ኤርትራን ቅርኒ ኣፍሪቃን ካብ ኤርትራ ንምቁፅፃሩ ምክኣል እዩ ድሌት ኣሜሪካን እንግሊዝን ዝመረፆ ድማ ብምቁፅፃር እስትራቴጂካዊ ክሳድ
ኣብ ደገ መንደብ ኣብ ትሕቲ ከዳሚቶም ዘውዳዊት ኢትዮጵያ እዩ። ስለ ዝነበረ ሕቡራት ሃገራት ዓለም ስኒ ስለ ዘይነበሮ ሕጂ እውን ፖለቲካ ስናኑ ዝጎረፈ እዩ እየ ዝብሎ ኤርትራ ነፃ ክትወፅእ ዝግበኣ ድሌት ኣሜሪካን ምዕራብን ኣፈፃሚ ብምዃን ብናይ ሓሶት ፈደሬሽን ምስ ኢትዮጵያ ተቆሪሙ እንደገና ድሕሪ 11 ዓመታት መንግስቲ ኤርትራ ብሓይሊ ኢትዮጵያ ተደምሲሱ ሃገርና ናብ ኢትዮጵያ ተሓዊሳ ኣሜሪካ ምስ ኢትዮጵያ ብዝፈፀመቶ ስምምዕ ክሳዕ ስርዓት ንግስነት ሃይለስላሴ ተዓልዩ ወተሃደራዊ ሶሻሊስታዊ መንግስቲ ዝቆመሉ እሞ ኣሜሪካ ተገዲዳ ትወፅእ ኣብ ኤርትራ ብወተሃደራቱ ዝሕሎ ንቐድና ኣፍሪቃን ማእከላይ ምብራቕን ዝቆፃፀር ዝዓበየ ሳተላይት ቴሌኮሙኒኬሽን ራዳር ሲስተም ተኽኢሉ ህዝቢ ኤርትራ ሃገሩ ካብ ቀጥታዊ ኢትዮጵያዊ መግዛእትነትን ኣሜሪካዊ ኢዳዙር መግዛእትነትን ሓራ ንምውፃእ ን30 ዓመታት ተቓሊሱ ብ1991 ናፃ ወፅኡ ድሒሩ ሃገሩ ናፃ ምውፅኡ ድሕሪ ሃገሩ ናፃ ምውፅኡ ህዝብና ዘጓንፎ ዘለዉ ፀገማት ኩሉ ሳዕ ኣብዚ መድረኽ ቃልሲ እዚ እነቃልሖን እንምህረሉን እዩ ቅፃል ወለደዳ ተማሂሩ ከለልዮም ብኡ መሰረት ድማ ክሰርሓሎም ካብ ዝግብኦ ጉዳያት እዞም ዝጥቀሱ ክኾኑ ይኽእሉ ብል ሓደ ሃፀይነት ብፍላይ ድማ ኣሜሪካዊ ሃፀይነት ካብታ ዝሰርሓ ኢትዮጵያ ከይላቐቕ ኣበርቲዑ ይሰርሕ ምህላውን ንሱ ድማ ንሃገሩን ንባሕሩን ብዓብኡ ንቐፃልነቱን ዋንነት ሃገሩን ዝምልከት ዞባዊ ፕሮጀክት ምዃኑ ምስትውዓል ክልተ ንዝኾነት ሃገር ውሽጣዊ ጉዳያታ ብፍላይ ድማ ምሕደርኣ እዩ ሓፍ ዘብላ ወይ ዝደቕሳ ስለዝኾነ እቲ ክሳዕ ሎሚ ደቂስዎ ዝርከብ ምሕደራ ኢሳያሳዊ ውጅለ ምዃኑ ኣነፂሩ ምልላይን ከም ቀዳማይ ፀላይኡ ምቕማጥን ሳልሳይ ቀዳማይ ፀላይኡ ንምልጋስ ሃገርን ህዝብን ኣብ ምድሓን ኣሚኖም ምስ ቃለሱ ኣወዳድባታት ንምስራሕ ከም ቀዳማይ ዕላምኡ ተቐቢሉ ምስራሕ ራብዓይ ዝካየድ ቃልስታት ስምዒታውን ህንጢታውን ኮይኑ ከይኮኖ ብምጥንቃቕ ብሳይንሳዊ ኣገባብ ክምርሑ ምስዓት ሓምሳይ ካብ ደገ ካብ ዝመፁ ዓይነት ተፅዕኖታት ምጥንቃቕን ብንቕሓት ምልላዮምን ሓድሻይ ኩሉ ሳዕ ብስመ ደገፍ ወይ ሓገዝ ዝመፁ ተፅዕኖታት እቲ ቀዳማይ ዕላማ ረብሓታቶም ብዘዐውት ከኣልይዎ ከም ዝፍትኑ ምስትውዓል እብል ኣብ መቕራበይ ዝጠቐስክዎም ሰፊሕን ዓሚቕን ገለፃታት ዝሓቱ ቃላት ወይ ገለፃታት ተጠቒመ ኸውን ካብ ሕቶን መልስን ኣብ ሕቶን መልስን ክግለፁ ዝኽእሉ እዮም እሞ ካብ ዝቐፂልና ናብ ርእይቶታትን ሕቶታትን ንእቶ እቲ መድረኽ ንገዛ ክፉት እዩ ፂንኩም ስለ ዝሰማዕኩምኒ ይቐኒለይ ሰይድ ብመጀመርያ ንኩልኩም ሰላም እንደገና ከምኡውን መምህርነት ዘቅረብኩም ሓሳብኩም ፅሙቅ ኣቢልኩም ብጣዕሚ ይቀኒልና ኣነ ሓንቲ ንእሽተይ ሕቶ ሓትደሊ ንስኻ እንታይ እያ ካብ 41 ክሳብ 52 ብእንግሊዝ ዝግዛእ ነይራ ወይ ከዓ እቲ መሓደር ነይራ ይብላ እንተደኣ ከምኡ ኮይኑሲ ዩ ቲንክ ኤርትራ is qualified to be part and parcel nation commonwealth countries it am english zigzag as never i mislekado ways
ብከመይ ትሪኦ እዛ ሕቶ እዚኣ ይቕኒ ኣለኒ ፅቡቅ ሰይድ ፅቡቅ ሕቶ እስኪ ካብ ገዛ መልሲ ክንቅበል ፍትን ንፈትን መብረይ ይኮነን ንምእንቲ ሰይድ ዝብላ ዘሎ እንታይ እዩ ካብ 41 ክሳብ 52 11 ዓመታት ዝኣክል ኣብ ትሕቲ ሞግዚትነት እንግሊዝ ካብ ነበረት ኤርትራ ከምቲ ዘቕረብካዮ ኣባል ናይተን ኮመንዌልዝ ሃገራት ዝበሃላ ክትከውን ምተገባእ ዶ ነይሩ ትብል እዩ ትሕቶ። እንታይ ይመስለኩም ክትከውን ምተገባእ ዶ ኣይከውንን እንተልና ኸ ስለምንታይ? እተን ኣባላት ኮመንዌልዝ ዝበሃላ ሃገራት እንተዘይተጋግየ ኩለን ኣብ ትሕቲ ግዛኣት እንግሊዝ ዝነበራ እየን። ዳዊት ቀጥል ክኸልፈካ ይደሊ ነ ኖ ቀጥል ሓቲተን ረ ኣነስ እንታይ እምበልኩ ሕቶ ሰይድ ዘንቶ ፅቡቅ ሕቶ እንዲ ግን ኩሉ ግዜ ክንፈልጦ ዘለና ሲ ኣብ ሞግዚት እያ ነራ ሞግዚትነት ናይ እንግሊዝ እያ ነራ እንግሊዝ ኣብ ኮመንዌልስ ክእትዋ ከብላ ዘይኮነ እዚ ሲ ገዛ ርእሱ ንኤርትራ ትበሃል ከም ሃገር ክትቆም ዘይትድለ ክትፀንት ዘለዋ ህዝባ ክፀንት ከም ዘለዎ እንሳ ክትጠብቅ ከም ዘለዋ ገዛ ርእሱ ቆላሕታ ናይ ሃገርነታ ድልየት ኣይነበሮምን ወይ ከም ሃገር ሲ ኣይደልዋን እዩ ገዛ ርእሱ ቅድሚ 47 ኮኒ እዛቱ ንእስራኤላውያን እኮ ኣብኡ ቦታ ክዎን ኮ ሕራይዶም እዮም ተሰሚዖም ነይሮም እዮም እስራኤላውያን ንሕናታ ቅዱስ መሬትና ኢና ንደሊ ስለዝበሉ ዳኣ እምበር ድሕሪኡ ከዓ እቲ ዝረኣናዮ ኩሉታት ናይ በዓል እንግሊዝ ኣብ ክልተ መቂልካ ናይ ኤርትራ እቶም ከበሳውያን ምስ ኤርትራ ምስ ኢትዮጵያ እቶም እንታይ ትበሃልካ ምስ እቶም መታሕት ድማ ምስ ሱዳን ኢልካ እዚ ናይ ፅንተት ናይ ህላውነት ናይ ኤርትራ ሃገርነት ንዑ ንምድምሳስ እዩ። ስለዚ ኣብዚታት ዝነበረ ሲ ኣብ ኮመንዌልስ ክእትዎ ገመለ ሲ ንኤርትራ ሲ ከም ሃገር ኣይደልዋን እዮም ነሮም። እዚኣ እታ መልሰይ ኣነ መርክትከውን ግባእ ከምትግቡእ ብቁኑዕ ነይሩ እንተዝኮን ግን ከም ሃገር ኣይደልዋን ንኤርትራ ፅቡቅ እዩ መሊስካ ዳዊቶም። ምክንያቱ እቲ ቀንዲ ጉዳይ ናይ እንግሊዝ ጉዳይ ዝተካእለ ሓንቲ ምስ ኢትዮጵያ ምግባር እንተዘየሎ ግን ተኸበሳን ቀይሕ ባሕርን ዝሓዘ ምስ ኢትዮጵያ እንተዘየሎ ከዓ እቲ ምዕራባዊ ዝኾነ ከዓ ምዕራባዊ ቆላ ከዓ ምስ ሱዳን ኢሎም ስቴት ከምዘይትህሉ እዮም ክገብርዋ መዲቦም። ሶ እንተደኣ ከምኡ ኮይኑ ከምተን ኣብ ትሕቲ እንግሊዝ ዝግዛእ ዝነበራ ሃገራት ኣብ ዓለም ድሓር ናፅነተን ወሲደን እውን ሃገርነተን ዘረጋገፃ ትሪት ክገብርዋ ኣይክእሉን እዮም። እንድ ናይ እንግሊዝ ተንኮል ከዓ እዚ ነይሩ ባህላ ያኖ እሰይ እወ ማለት እዚ ግን ኩሉ ተሰጊሩ እኳ እዩ ተሰጊሩ ሲ ሃገር ኮይና ሶቨሬንቲ ተኣሚኑላ እንግሊዝ እውን ተቀቢላታ ኤምባሲ ዝኸፊታን እያ እቲ መድረክ ስለተበለ ናው ያውን ዲፍረንት ስታትስ ኣብኡ ስለ ዘለና ንዕኡ ኣብ ግምታ ኢና ሃንቢር ኣለና እምበ እቲ ናይ ድሕሪት ዝነበረ ሞ ንሱ ክማላኣሎምን ክሰምረሎምን ስለዘይከኣለ ናፃ ክትወፅእ ክኢላ ምክንያቱ
ኣብ ትሕቲ ኢትዮጵያ ኹን ወይ ምስ ኢትዮጵያ ክትነብር ከም ደይትኽእል እቲ ናይ 30 ዓመት ብረታዊ ቃልሲ ኣረጋጊፅዎ እዩ። ንዕኡ ኣብ ግምት ኣእቲና ዳኣና ይግባእ ዶ ኣይግባእን ክንብል ንኽእል እምበር እቲ መጀመርያ ዝነገብረ ዕንቅፋት ጌርካ ንሕ ኮይኑ ሞ ብከምኡ ዳኣኒ ክንደይ ዓድታት ነይረን እዮም በዕል ኣልጀርያ ሲ ፓቴን ፓስን ናይ ፈረንሳ ደብልዋ ይነበሩን ሳውት ኣፍሪካ ንባዕላ ዓዲ ፀዓዊ ድንበር ዓዲ ፀለምቲ ኮነት ንደብሉ ይነበሩን ሩዋንዳ ንባዕላ ኣበይ ነይራ ኣብ ፍራንኮፎን ነይራ ሕጂ ናብዞም እንዳ እንግሊዝ ተኣቱ ዘላ። ስለዚ ምስቲ ግዜ ምስቲ ዝመፁ ዘሎ ወድዒ ና ኣታሓይና ክንዛርብ ዘለና እምበር ሳምታይምስ እቲ ፓስ ዘ ሬፈረንስ ባ ኖ ነሰሰሪ ጋራንቲ ኢና ክንወስዶ ኣለና ይብል ታንክ ዩ Thank you, Zaid. Kali hettoy rito alamin ata mtsi khal khan ko ada han mtsa kha ana mis alit net atha izo nazi ብርሃንን እንኳዕ ድሓን መጻኻ እዚ ሃጸይነት እዚ ሃጸይነት ምስ ዓልየትነት ምስ ፒዩሪታን ንጹር ዓልየት ምስ ዝብል ኣተሓሒዘዮ መተሓዚ ምክንያት ከዓ እቲ ኣብ ኣሜሪካ ዓዲ እንግሊዝ ጀሚሩ ግን ኣብ ኣሜሪካ ብዙሕ ፋሕ ዝሰርሓሉ ዘሎ ናይ ዩጀኒክስ ፍልስፍና እስከ ስዩዶ ሳይንስ እዩ ኢሳይንሳዊ እዩ ግን ዝጥቀምሉ ናይ በዓል ዳርዊን መንደል ሳይንሳዊ ገለፃ ኢሎም እዮም ዘቅርቦ ስኻ እንታይ እዩ ኣብ መስርሕ እንተደኣ ሰሪሕካዮ ውፁእ ፒዩር ዓልየት ምስራሕ ዝብል ካብ ምንታይ ከዓ ይጅምሩ ከምቲ ሓንተ ወይ ኣርያን ሬይስ ዝበልኮ ካብ ዓልየት ዓልየት ብቑዕ ዓልየት ንጹር ዓልየት ብፅጋሬቱ ዝልለ ዓልየት ኢዩቲ ኢዩጀኒክስ ዝብል ማለት እዩ። እዚ ብከመይ ንድሕሪት ተመሊሰ ክሪኦን ከለኹ ኣብቲ ናይ መፅሓፍ ቅዱስ ተማሃራይ ዝነበር ኩሉ ጭልጣ ከለኹ ሕርያት ህዝቢ ኢና ዝብል ናይ ይሁዳውያን ምዕራፍ ኣሎ ፅሑፍ ኣሎ እቲ ሕሩይ ህዝቢ ሱ ጥራሕ እዩ ምስ ኣምላኽ ዝዛመድ ኣብ መጨረሻ እውን ንመንግስቲ ኣምላኽ ዝወርስ እዩ። ኣክቹዋሊ እታ ዝሓይረት ሃገር ክትከውን ምኳነ ካብ ዝበታትን ክኹም ክእክበኩም እየ እታ ዝሓይረት ሃገር ክትኮን ይኽትኩም ዝብል መብፅሓ እውን ዘለዎ እዩ ማለት እዩ። ሕጂ ናብኡ ክመፅእ እንከለኹ ናበይ እንዳ ወረደ መፅኡ ናብዚ ሕጂ እንታይ ይብሉ በዓል ነታንያሁ ሰብ ሂውማን እዮም እዚኦም ይብልዎም ነቶም ፍልስጤማውያንን ዓረብን ሰብ ሂውማን ዊች ሚንስ ሂውማን ደረጃ ዘይበፅሑ ይስረፍ ደኹም ሰብ ክሪእዎም ማለት እዩ። ሕጂ ተመሊስካ ክትርጉሞ ከተሓሕዞም ከለካ ትርጉሙ
ካበይ ንቂሎም ናበይ ከግሎ እዩ መኒካት ብሎ እዚ ትራምፕ ሳቬጅስ ን ኣኒማልስ ክብል እንከሎ ንሱ ኣቦኡ ድዩ ተሰዲዱ መፅኡ ነቲ ህዝቢ ነቲቭ ህዝቢ ናይ ኣሜሪካ ሳቬጅሪ ገሓሒጦም ክቐትልዎም ከሎ ዝተረፉ ከዓ ሪዘርቬሽን ክድርብዎም ከሎ ምዕብልና ድዩ ተሓሲቡ ኖ ምፅናት ዓልየት እዩ። ስለዚ እዚ ኩሉ ከተኣሳስሮም ከለኹ ካበይ ናበይ ዝኸይድ ኣብ ርእሲኡ ናብ ኣፍሪካ ሃፀይነት ብኮሎኒያሊዝም ምስ መፀ ከመይ ትሪት ገይርዎ ንህዝቢ ኣፍሪካ ልዕሊ 2 ሚልዮን ቤልጅንስ ብሓንሳብ ተቐቲሎም ኣብ ቤልጅን ኮንጎ ናይ ሕጂ ዲያርሲ ድሒሩ ከዓ ድሕሪ እቲ ኩሉ ቃልሲ ፓትሪሽ ልሙምባብ ዝመፃሉ ጃስት ሶሻሊስት ኦሪየንትድ እዩ ኢሎም ኣጥፍዮም። ንሱ ጥራሕ ኣይኮነን ግን ብሪልያንት ሰብ ተፈጢሩ ኣንፃር እቲ ንሕና ንክሪ ዘለና ዕላማ እዩ ከምዚኦም ዝኣመሰሉ ክጠፍልዎም ኢሎም ኣጥፍዮም። ስለዚ ንሕና ክንከዶም ዝግብኡና ዝተፈላለዩ ጉዕዞታት ግን ኣብ ሓደ ከብፅሑና ዘለዎም ማለት እዩ እስትራቴጂካሊ ኣብ ሓደ ከብፅሑና ዘለዎም ገና ክንፈልጦም ክንምሃሮም ዝግብኡና ብደረጃ እዚ ኣፍልጦ እዚ በፂሕና ኢና ጥራሕ ቻለንጅ ክንገብሮ እንኽእል። ኣብዚ ዘለኹ ከተማ ብኣብ ዩኒቨርሲቲ ኦፍ ዌስተርን ኦንታሪዮ ሓደ ብከምዚ ተላዒሉ ንፀለምቲ እቶም ዝተሓቱ ኣይኪዩ ዘለዎም ድኹማት ፍጥረት እዮም ኢሉ ገሊፁ። እቲ ዩኒቨርሲቲ ተምሃራይ ተባሪቁ ሳይንቲስት በዓል ዴቪድ መኒካ ትብሎ ኣብ ቫንኮቨር ዘሎ ጃፓናዊ ተላዒሉ ካልኦት እውን ካብቲ ዩኒቨርስቲ ሰቢቦም ሰዲዶም ኣበይ ከዶ ኣሜሪካ ከይዱ ሕጂ እቲ ንባዕሉ ተሰዲዱ ዝመፀ ነቲ መስኪናይ እንተረእኻዮ ናብራ ከፊእዎ ካብ ላቲን ኣሜሪካ ካብ ሰንትራል ኣሜሪካ ዝመፅእ ዘሎ ብኡቢሉ እውን ካብ ካሊእ ሃገራት ዝመፅእ ዘሎ ከምቲ ንሱ ኣብ ብኡ ድባሕጉኡ ተሰዲዱ መፂኡ ህዝቢ ኣጥፊኡ ሳበጅሊ ህዝቢ ኣጥፊኡ ልዕልና ኣስፊርዎ ዘሎ ክሪኦ ይከኣለን ኖ ኩሉ ግዜ ከምዚኦም ዝኣመሰሉ ክጠፍኡ ዘለዎም ይኢምፕላይ ዝገብር ክጠፍኡ ዘለዎም ንሕና ከዓ ልዕልነትና ክንቅፅል እንድሕር እዚኦም መፂኦም ክዋሰቡ ዝክገብሩ ዝኽእሉ እንተኮይኖም ዓሌትና ከበላሽብልና እዮም ኢልዎ ዩ ቅድሚ ሕጂ ወይን መኒካ ትብሎ ትራምፕ። ስለዝኾነ ብከምዚ እናተሃሲና ንሕና ሕጂ በተሓሳስባና እውን ሓራ ክንወፅእ ክንክእል ኣለና። ሓራ ክንወፅእ ንክእል ከዓ ምስ ንምሃርን ምስ ንመሃሃርን እዩ። ዘተሓሳስበና ከዓ ናይ ወለዶና እዩ። እንተደኣ ናይ ትምህርቲ ዓቕሚ ከጥሪ ዘይክኢሉ እንተደኣ ታሪክ ዘይተማሂሩ በዚ ንሪኦ ዘለና ናይ በትሪ ክላሽስ ናይ እምኒ ክላሽስ ካሊእውን ዳይረክሽን ምስ መን ኮይንካ ንመን ተሃርም ንፁር ኣገባብ ኣሰራርሓን ዝምድናን ዘይብሉ ክበታተኽ ኣይምርኣና እዮም። ስለዚ እቲ ልዕሊ ኩሉ ዝምልከተና
ህዝብና ብፍላይ ከዓ እዚ ሓድሽን ቀፃልን ወለዶ ከመይ ገይሩ እዩ ናብቲ ንሱ ዝደልዮ ንሕና ከዓ ንደልዮ ወራስነት ወናንነት ሃገሩ ክበፅሕ ዝኽእል ኢና ክንሰርሕን ክንርእን ዘለና ባህላይ ኣነ። ስለዚ ናባኻትኩም ገድፎ ሰይድ ናይ ዓንተ ወይ ድያ ናይ ሕጂ ሄጀ ኦኬ ቀፅል በል ሰይድ። ቁርብ ኣብታ ናይ እስራኤል ትንክፍ ምሰበልካ ብዙሕ ነገር ኣዘኪራን። ምክንያቱ ኣብቲ ናይ ብእስራኤል ክንዛረብ እንዳይኮና ሰለስተ መፅሓፍ እዩ ዘሎ። ብቶራ ዲና ንዛረብ ዘለና ቶራ ተኮይኑ እቲ ሙሴ ዘምፅኦ ማለት እዩ። ተልሙድ እንዳይኮይኑ ከዓኒ እቶም ሓካይም ዝበሃሉ ወይ ከዓኒ ሶኮልድ ፊሎሶፈርስ ናይ ጁዳይዝም ዝፀሓፍዎ እዩ። ሳልሳይ ድማኒ እዚ ዛዮኒዝም ዝብል ከዓኒ እሳ ናይ ኣይዲዮሎጂ ዝኣዝብን ኢምፖርትድ ፍሮም ሄር ፍሮም ደ ወስት ማለት እዩ። ሕጂ ኣብቲ ነቶም ፈለስቲንን ዲስ ኣ ኣኒማልስ ኢን ሂማን ፎርም ዝበልዎም If that was the case, I've never seen a Palestinian burning alive, a tent. They should be the last people to talk about humanity. They have no place to talk like that in any platform of the world. ተገምጢሎም ኣንቲ ዛዮኒዝም ኣንቲ እሱ እንድሕር ኮይኑ ደኣኒ እቲ ኣብርሃሚክ ኣካውድ ዝብል ከዓ ምንታይ ቦትኡ ማለት እዩ። ኩሎም ደቂ ኣብርሃም እንተ ደኣ ኮይኖም ዝኾነ ኤርያ መን ካብ መን ሰለክትድ ንታሕቲ ኮይኑ እዩ ሞ ከምዚ ክኸውን እዚ ምሽማሽ ከምዚ ጎይን ኖዌር ኤኒሮ ውዱ ናብቲ ከዶ እንድሕር ደይብልካ ዝኾነ ምክንያት እቲ እዚ ሕጂ ዝገብረላ እስራኤል እዚ ዘ ሳይን ፖስት ናይቲ ኣንቲ ወርድ ገልፆ ፀናሕካ ናይ ኢምፔሪያሊዝም ናይ ማልቲናሽናል ካምፓኒስ ከመይ ገይረን ነቲ ኤርያ ንክደቕሶኦ ዳኣሉ እምበር ሓንቲ ዓዲ ከምዚ ገራ ሙሉእ ኤርያ ክተንቆፅቅጦ ኣይትኽእልን እያ። ስለዚ ሳምታይምስ ንሕና ከማን ክንብል እንከለና ውሽድ ነቲ ናቶም ዘረባ ንዕያር ክንገብረሉ ኣለና ዊ ሽድ ሪፋይንድ ኤን ካሊብሬት ቱ ዚ ኤክስተንት ዳ ዋት ኢዝ ትሩ ዋት ኢዝ ኖት ትሩ ኢፍ ዊ ጃስት ቴክ ኤግዛክትሊ ዋት ነተንያሁ ሰይስ ነተንያሁ ኢዝ ላይክ ኤ ካይንድ ኦፍ ኤ ባግ ኦፍ ፖቲ ኤር ኣ ደይ ሰይ ኢን ካርዲፍ ኣይ ካን ሴይ ሞር ዛን ዳት ዘ ሬስት ኣይል ካም ባክ ቱ ኢት ያ እቲ ሕጂ እቲ ሃፀያዊ ሓይልታት ካብ ዝመፀ ይምፃእ ካብ ኢስት ዝመፅኦም እንዲኦም ጃፓን ኣብ ዝለዓለ ደረጃ ኢምፔሪያል እዩ በፂሓ ዝፈፀመቶ ኣብ ልዕሊ ቻይናን ከባቢያን ኣሎ ብዙሕ ኢና ክንብል ንኽእል። ግን እቲ ሰባት ኣይኮኑን። ስለዚ ሰባት ከምዚኦም ክስርሑ ዘለዎም እንታይ እዩ the fittest survives ንሱ ከዓ ብሓንጎል ዝበለፀ ሰብ እዩ ተባሂሉ ሕጂ ኣብ ኣሜሪካ ዝሰርሕሉ ዘለዉ እዩ። እቲ መቐፀልታ ጀነሬሽን ሲ እናተፃረየ እናተፃረየ ንምሳሌ ኤግዛምፕል ዝቀረበ ባዮሎጂ እንታይ ነይሩ ባይ ዳርዊን ሓንቲ ፃዕዳን ፒር ፃዕዳን ፒር ፀላምን ከብቲ እንዳሕር ኣዋሲብካዮ ትዝወልድዎ ፃዕዳ ፀሊም ዝደባለቀ ፃዕዳን ፀሊም ይኸውን። ሕጂ እቲ ፃዕዳ ምስ ፃዕዳ እንዳሕር ኣዋሲብካ ኣብቲ ካልኣይ ወለዶ ፃዕዳ ክውለድ ይኽእል ፀሊም ክወልድ ይኽእል ፃዕዳን ፀሊም ክውለድ ይኽእል እንደገና እቲ ፃዕዳ ንፃዕዳ እንዳሕር ኣዋሊድካ ግን ፒሪፋይድ እንዳኾነ ፃዕዳ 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 ጥራሕ
كوالدولا بزلو درجة بس حمالتي on the other side كاخوم تي سليمن سعدان حبر زلوم حراواسي بكايو سعدا كول دخولو سليمن سعدان كول دخولو سليم تراح كول دخولو እዞም ፀለምቲ እንድሕር ኣዋሲ ይብካዮም እቲ ወለዶ እናፀፈፈ እናፀፈፈ ድሓር ፀሊም ጥራሕ እምበር ፃዕዳ ኣብ ዘይብሉ ኣብዚ ተሓናፈፀሉ ደረጃ በስሑ ሰብ ከዓ ብከምዚ ክቐረፅ እዩ እቲ ኣተሓሳስቦኦም እዚ ካብ ነዊሕ ክመፅእ ዝፀንሐ ፍልስፍና እዩ ካብ ነዊሕ ኣክቹዋሊ ፊዚካሊ ንሃገራት ኮንከር ክገብራሉ ቅድሚ ምጅማረን ፍልሜ እንታይ ካ ትብሎ ኢንዱስትርያላዊ ምዕብልና ዝነበረ እዩ ሕጂ እዚ ኣብዚ ክትግበረን እንደገና ክቅፅልን ክትሪኦ ንከለካ ዝገርም ሂትለር ነዚ ኤርያን ራይስ ክሰርሕ ኢሉ ክብገስ ንከሎ ካብዚኦም ዝፅሓፍዎ እዩ ንሱ ፕራክቲካሊ ኢንተርፕረት ገይሩ ስለዝበርትዖም ኣንፃርቶም ፃዕዲኡ ናባሃልቲ ስለዝተላዓለ እዩ እቲ ኣብትኩሉ ጉዳያት በፂሑ ስለዝኾነ እንታይ እቲ ኣውራ ናባና ክንመልሶ ሕጂ ካብዚ ዝተበገሰ ሓይሊ ሃፀይነት እቲ ዕላሙኡ ክልተ ይኸውን ኣሎ ሓደ ሃፍቲ ናይቲ ህዝቢ ወይ ሕብረተሰባት እቲ ምጎጣጥ ክልተ ክሳዕ ዝመውት ምሽቃሉ በዚ ከዓ ሃገራቶም ብኢንዱስትሪን ብፕሮዳክትን ምምዕባል ኦቨር ፕሮዲስ ኣብ ዝገብርሉ ሰርፕላስ ኣብ ዝህልዎም ከዓ ተመሊሱ ሃገራት ኮንኮር ገይሮም ክጥቀሙ ብለን ናብኡ ክዝርግሕዎን ኣብ ዓለም እቲ ዓላሞ ሕጂ እቲ ዝተረፈ ህዝቢ ሰብ ሂማን እዩ ነዚ ከገልግሎም ጥራሕ ዝተሰርሐ እዩ እዚ እውን ጥራሕ ኣይኮነን ሓደ ዝዝክሮ ነገር ኣብቲ ኦሪት እንድሕር ተመሊስና ንኩልና ዝምልከት እንዲ ብፍላይ ቶም ጁዶ ክርስትያን ጁዶ እስላሚክ ሃይማኖታት ናይ ማእከላይ ምብራቅ ዝወረስና ኖህ ሰለስተ ኣዋልዳ ይዝከራን እንአን ኣብቲ መንግስትነት ዝኾነ ናይ ኣምላኮን ናይ ዓለም ሰለስተ መሊዱ ካምሴም ያፌት ሕጂ ሲ ሓደ ግዜ ሰኺሩ ብጥንቅልዒት ደቂሱስ ጥርሑ ነይሩ ሕጂ ካብ ምስ መፀ እንታይ ሽሙ ገይሩ ስሒቁ ከምኡ ሪኦ ስለ ዘይፈልጥ ያፌት መፂኡ ገፁ ንድሕሪት ገይሩ ኣንሶላ ወይ ከዓ ነፀላ ከዲኑ ሕጂ ረጊሞ ይብል ከም ኳህ ፀሊምኩን ናይ ሓውካ ገልጋሊ ከዓኹ ኢሉ ረጊሞ ይበሃል ሕጂ እዞም ኣሜሪካውያን ንፀለምቲ ዘምፃእናዮም ኣቦና ዝሃበና ገልገልቲ ስለዝኾኑ እዮ ኢሎም በቲ መፅሓፍ ቅዱስ ይማጎትና ኣሜሪካውያን እቲ ዩጀኒክስ ዝበሃል ገዲፍካ በቲ መፅሓፍ ቅዱስ ክትሪኦም ከለካ ከምዚ ኢሎም ይማጎቱ ንከገልግለና እዩ ተዋሂቡና ሕጂ እቲ ነፂሎም ዘምፅዎ ስሕራይ እቲ ብዓዱ ዘለኸ ኣብኡ ኮይኑ ከገልግሎም እዩ ዝጭብጨፍ ስለዝኾነ እንታይ ኢና ክንገብር ዘለና ዝብል እዩ ብኡ ሓሊፍና ሕጂ ኣብዚ ዘለናየ ክውንነት ኣለ ናብ ሓቂ ተመፃሊዕና ንነብሩሉ ዓለም ኣይኮነን እቲ ከም ሰብ ኣብ ሃገርና ክነብረሉ ዘኽእል ዓቕሚ ከነጥሪ ክንፈልጥ ክንምሃር ብኡ ደረጃ ቻለንጅ ክንገብር ዘኽእለና መገድታት በየን እዩ እዚ እቲ
እቲ ካልእ ተወሳኺ ነገር ዘሎ ናይ ምዕራብ ሓይልታት ብፍላይ ካዮም ከለካ ዩ ዲል ዊዝ አስ ኦር ዩ አር ኤገንስት አስ እዚ ዓብሎም በዓሎም በዓል ቡሽ ሕድ ግዜ ኢራቅ ዝበሉ ኢዘር ዩ አር አስ ኦር ዩ አር ኤገንስት አስ ስቕ መባል የለን። ስለዚ ኣብ ዝኾነ ትቃለሰሉ ወይ ትነብረሉ ሂወት ንዖም ተዘይደጊፍካ ንጻሮም ኢኻ። ስለዚ መገዲ ምህረም ኢኻ የድለ ማለት እዩ። ስለዚ እንታይ እቲ ምርጫ ዘሎ ሕጂ ዝረአ ዘሎ እዚ ናይ ብሪክስ ዝብሎ ኢንዲፐንደንትሊ ኦፕሬት ክገብራ ዝኽእላ ህዝብታትን ሃገራትን ምፍራይ ብዘይተፅዕኖ ናይ እንካን ሃባን ናይ ቁጠባ ዝምድና ካልኣይ በቲ ናይ ሓባር ቁጠባዊ ኣገባብ ወይ ከዓ ብናታ ካረንሲ ክትለዋወጥን ክትሰርሕን ምክኣል ቫልዩ ናቱ ዝሰርሕሉ ማለት እዩ። እዚ ኮይኑ ሕጂ ካብተን ኣትየን ዘለዋ ሃገራት ሩስያን ቻይናን እቲኣ ብሩድል ምስ ቻይና ዲል ትገብር እቲኣ ከዓ ብዮን ምስ ራሽያ ዲል ትገብር እዚ ንናፅነት ናይተን ምምዕባል ዝርከባ ሃገራት ከገልግል ዝኽእል እዩ። እሽ ከዓ ንባዕሉ ካብ ኢዳዙር መግዛእትነትን ቁጠባዊ ናፅነትን ንምምዕባል ይከኣል ዶ? ስለዚ ብሓፈሽኡ እዚ ወለዶና ብዝተፈላለየ ኣገባብ ዝገጥምዎ ናይ ቃልሲ ፈተነታት ብከመይ ክወፆም ኣለዎ? ናብ ወይና ክነተኩር ዘለና ብከመይ ክወፆም ዘለዎ ንሕና ክንፃወቶ ንክእል ግደ እንታይ? ኢልና ንሕና ክንምልሶ ንክእል ክንምልስ እቲ ወለዶ ከዓ ክጎዮ ዝግበኦ ጉያ ክጎይ ምእንቲ ክበቃዕ ማለት እዩ። ኣላሚ ኣላሚ ብቀዳምነት ሰላም እቲ ዓንተ ወይ ክትጠቕሶ ፀንዓኩም ቁሩብ ትንክፋ ቢሉ ብኣኽ ጅምር ብቀዳምነት እቲ ኢምፔርያሊዝም ወይ ከዓ እቲ ሃፀይነት ወይ ከዓ ትዕብለላ ብከመይ ከም ዝመፀ ንኩላና ንፈልጦ ኢና። እቲ ሓንቲ ግን እታ ሕመረት ናይታ ዲስካሽን ወይ ከዓ ናይቲ ጠንቂ ኢለ ዝግምቶ ግን እንታይ ሰርፕላስ እያ ኣንተ ወይ ፀዒስካ ንርካ ሰርፕላስ ወይ ከዓ ኢንተረስት። ኦኬ ሕጂ ኢንተረስት ኣብ ሃይማኖታት ሓረፃ ይበሃል ሓረፃ። ብሕልፊ ኣነ ኣብ እስልምና ሃይማኖት ሪባ ብጣዕሚ ተኣሽሙ ኣብ ጀሃነብ ካ ተኣቱ ዝብለካ። ሕጂ እቲ ዝነበረ ናይ ቀደም እቲ ሓረጣ ዝነበረ ቀደም ነይሩ እ ኣብ ዝኾነ ተኣሽታት ኣብ ሃገረ ሰዕራብ ዝነበረ ጠይቂ ወይ ከዓ ፋሲቅን ዝበሃሉ ክንደይ ፕሮፊትስ ሓሊፎም ክንደይ ልኡኻት ሓሊፎም ኣንፃሩ ዝኸዲኦም ቶታሊ እቲ ዝነበረ ተኣሽታት ኣብ ሙሉእ ዓለም ልክዕ ከምዚ ናይ ኣሜሪካ ዘሎ እዞም ሳቤጅ ፀዓዱ ከምኡ ልክዕ ተኣሽታት ናይ ዕራብ ሳቤጅ ዝከኣሉ ግን እቲ ሃይማኖት ሼፍ እንዳገበሩ ይመፅም መቕፃዕቲ መፅም ገለ መፅም ኩሉ ካብ ቅድሚ ኖሕ ጀሚርካ ብዘኖሕ ብድሕሪኡ ኣቦና ኣብርሃም ዓለይ ሰላም ከምኡ እንዳበለ ክሳብ ሰይድና ሙሓመድ ሰለላሁ ዓለይሂ ወሰለም ከም እንዳበለ ይመፅእ ማለት እዩ። ሃይማኖታት ከም ዝኽእል ሕጂ እቲ ኣብ መንጎ ዝነበረ ናይ በዓል ሃይማኖትን መንግስትን ፈላለዩ ብሓንሳብ ክሰርሕ ዝጀመረሉ እዋን እቲ ሃይማኖት ኩሉ ግዜ ከም ካድር ኮይኑ ዘገልግል ኣብ ስዑድያ ንርአየ ሕጂ ናይ ወሃብያ ምስ ናይ ስዑዲ
Of course, the high manut. Cannot ta iruak in yum ta ta abtamets had the lagin. Abti management as a cadergan that sim sir ad hari in a sir as ha the murrun the galgle. Same the money up at the English. Now at the English guy, come. Hedge upton. Kingdom wake up to up to hats out the Honhaga imperialist the Honhaga and the Riha could give you high manner, huh? Mr. Said's head. Eti Naharat and Nagalan, but so of Terrific Abilumber, Abgur Darga Terrific. Interest, Edicio Amul Alan, the interest, well, Hansi, business the Kailat Elmaha. Bijakab Jacka Aptam, Naslam Hagara, Haram Sled Hone, Ekbolon. Bagat. تدا حاجه سبب اثناتك ايكونومي ويك اثناتك كتكسول زلك انترست مستي هاي مانتا تحيد كل جه قامك هون ها كل جه نسي ناي مونوبولايز بار ويك ناي مجزعتي كل تتعيد ناتينا هبت خموره بمولو اثناي اوروبا وراليكا ولا ناي امبرياليزم بتاعك كله بمولو مش لسه تحاجز للخونة كأقول سلا عليه أتي تقام قبل علي هاي مانوتات قبل علي هاي مانوتات بغلتي مش ناخ ناي كومونيزم ها هاي مانوتات كشات فعل لك إسخا سلا ناس كا تعيش كاس تبل كونكا ك ناس كا لا ما تقدر كتب بتحدوا قلنا إمبريالين ما نت هاي ما تعزل لك مساريها تقبر لك أوكي انت تا هاي ما لد مستسار سار بلا زي سار مع كوين غير نقد كتكت على لهم زناي عقرات عرا معك جي كابو تبجس انت هاي متش ما لتي كابو تبجس اتي تقام وكتاب جي اتصل على ما لتي كتاب جي اتصل ام تاي تغير ماتي هاي ما لد مسار حجرك otherwise تداري نا أمونغو يهودا أمونغو استمنان زلو فليلي يوحد قاب أمونغو كريستنان أمونغو استمنان ويكا أمونغو يهودا أمونغو كريستنان زلو فليليات أتي تاشو ممتا عند أدباس زلو نحلكا ناي لاندي ناي, ناي, ناي فلسطين ناي لاندي my existence otherwise harmony in religion we can attach kunabri kholyam qadam nabur nerama gen it is never entirely among wa awish nerto kaf zaman buju ansar prophet zinabara amsah qudus yhuna alquran yhun neri okay nu abu han rakhalna dmani intay dilallo أهل الكتاب بحال له the family of the book أجي أبتينا وقع قبل كله مخمو تعاريقه يخيل قل تهي ما نتفت فيما بي يختاج لدفلالة بي أتي مسعف لدفلالة السوق أتسالي السوق أمن يتكمل توم هاتساويان يتكملو otherwise دعر رئينا ترامب بحي ما نتي أمن جي نو no. Elon Musk, he don't care. كلهم هبتامات مليونير. ناس عليا ناس عليا كلهم هبتامات دلو سلطان دلو. يا عمو no, they don't care. تا عقال أنا فارس توم شو دربية بقولها. تندك إن الشيخ نزا قلم حجاب تخلين الآن برا. أبتان فارس كأتوان دربية قبل الآن حد سكران تخلين أنت. إذا حد ينتهي أتي أبسلطان زلو كابت هزب فريحو بحيمانوت ديروس لزحوزو إيو أب كلو زقو عاز نايترام مريكي حجي نحرقنا بارتي إن بارتي حجي نتا خبز دالي إتا إنترست تنكفولو ويلو ويا خبز دالي بحثر زلاد حركم الله سعيني وين إنترست نحرقنا تنكيف كان هاي أمريكا إسا حجي عند الانترست اللي حبيب لندن كوبريت اوفيسز كنا برايك الان
ምዝመዛ ኢንዳይረክት ንሱ ስለዚ ሞኖፖላይዝ ጌርካ ንቲ ማርኬት ሙሉእ እቲ ህዝቢ ኣብ ኢንተረስት ትሕዞም ከለካ ሙሉእ ዓለም ኣብኡ ዝረ ፀወታ ስለዚ ማኒ ኢኮኖሚ ተቐንዲ ኢኮኖሚ ቀደም ካብ ኢሮጳ መፂኦም ገዝኡና ከለዉ ኒሮ ማቴርያልስ እዮም መፂኦም ክኣትዉ ከለዉ ብሚሊታሪ ኣትዉና እንታይ ደኣ እንዳሰበኹ ብበዓል ዓሰብ ጥላሲ ብዓሰብ መፂ እንዳሰበኸ ኣካይም ተመሲሎም ገለ ተመሲሎም ሪሰርች እንዳካየዱ ብድሕሪ መፂ እቲ ሚሊታሪ መፂ ዝፍሓዝ ሒዙ ወርቂ ምኩዓትን ንዓኻኸ ክማዓለካ ኦኬ ኣብ ኤርትራ ጥራሕ ዘይኮነስ ኣብ ሙሉእ ኣፍሪካ ዛስ ዘ ወይ ኢት ኢዝ ሕጂ ሪሊጅን ሞስት ኦፍ ዘ ታይም ድሕሪቲ ናይ ዝሓለፈ ክንደይ ዘመናት ሪሊጅን ፓርቲ ኤን ፓርሻል ናይቲ ስልጣኑ ገይሩ ዝኾነ ተተርዚ ወይ ከዓ ታእሽሙ ድሕር ኣቢልዎ በቃ ዝነገሰ ንጉስና ዝበረቐ ፀሓናይካ ትጓዓዝ ንዕኡ ዘይተብል ድሕር ኮንካ ከማን ኣብ ጥምከትካ ትውገዝ ከም ናይ ሃይለ ስላሴ ዝነበረ ሕጂ ንዕኡ ነቲ ሃይማኖቱ ተሪሩ ዝቃለስ ዝኻ ድማ ኩሉ ግዜ ምስ ተቐፅቀፀ እዩ ንጠቃልላ ያ ስለዚ ኣነ እንታይ እያ ክብል ዋይ ኢዛት ንትብል እቲኣ ኢንተረስት ትብል ዘላ እታ ኢንተረስት ሪባ ትብል ዘላ ንሳ ኦኬ ንሳ ስለ ዝቃወም ኣብ ሃይማኖታት ንዓኣ ድማኒ ስለዘይተክስቦቲ ገዛእ ሓይሊ እሳ እታ ቀንዲ ትቐፅል ዘላ እሳ ከዓ እንዳ ብኩሉ ሸነካታ ከዓኒ ኣንፃርቲ ውፅሕ ህዝቢ ዓለም ትጓዓዝ ኣላ ክምለ ዝብል ክምለስ እየ ዝሓደ ኤኒወይ ሰይድ ታንክዩ ኣነ ሳብታ ናይ ክልተ ስታይ ዝብልከ ክምለስ ደልየ ነይረ ሓንቲ እታ ጁዴዮ ክርስትያን ትብል እሳ መብልዕ እንጀራ ወይ ከዓ መቐጥቀጢት በትሪ ዳኣላ እምበር ስሞረፈ ፖለቲካል ወይ ኮ ስሎጋን እያ ከምዚ እምበር ቴዎሎጂ ነይሩ እንተዝኸውን ጁዳይዝም ኢዝ ዩኒታሪ ክርስቲያንቲ ከዓኒ ትሪኒቲ እዩ ስለዚ ክልቲኡ ከብላ ንባዕሎም ንሶም ከማ ዘይ ዶን ብሊቭ ጂሰስ ክራይስት መፂ ኢሎም ኣይኣምነን ብሕጂ ክመፂኦም ዝብሉ ዘለዉ ኢንፋክት ንሓደ ካብቲ ዝተሰቕለሉ ምክንያት ከማ ከምዚ ኢሉ ይሕሱ ኣሎ ኢሎም ም ነቶም ሮማንስ ነጊሮም ኣብ ክሳብ መስቀል ዝስቀል ዝገበሩ ንሱ እቲ ዝዓበየ መቕፃዕቲ ኣብቲ ግዜ እቲ ዝነበረ ማለት እዩ ብዛዕባ እታ ናይ ብሪክስ ዝበልካያ ድማ እታ ብሪክስ ከዓኒ ክሳብ ሕጂ ዩኒፋይድ ዝኾነ ፎክስ ዝኾነ ብመፅናዕቲ ዝተሰነደ ንኩላቶም ከምዚ እዩ እንተዳሪእካዮ ኣብ እዩ ከምዚ ቴስት ነይሩ እዚ ንዚ ንድሕደየ ማለኣ ኣብ ከምዝን ከምዝን ጥራይን ካኣትዋ ዝኽእለ ኣሶሽትድ መንበስ እምበር ፉል መንበስ ክኾነ ኣይክእላን እየን ገሊአን ኣብ ኔቶ ጥራይ ኣትዋ ከምናሕጂ ቱርክያ ንድሕደን ኢኻ በዓል ጂስካ ዲስታን ይብሉ ነይሮም ዚስ ዘ ክላብ ኦፍ ክርስቲያንስ ወነኮነ ኣለው ኤኒ ሙስሊም ካንትሪ ዘፎ ቱርክያ ኢዝ ጉድ ፎር ኔቶ ባኖፎ እዩ ኣብቲ ናይ ብሪክስ ክንመለስ ቅድሚ ብሪክስ ከዓኒ እዚ ናን ኣላይድ ሙቭመንት ድብል ነይሩ እዩ በዓል ኢንድያ ኩሎም ዝገብሮም በዓል ኢንድራ ጋንዲ ይኹን በዓል ነይሩ ኩላቶም ዝሽቁጥሉ ዝነበሩ እዩ ግን መጠርሲ እንታይ ኮይኑ ዋላ በዓል ቀዛፊ ከማ ንብሉ ነይረ ንሕና ስቅኢልና ንኣፍና ኢና ከም ንብል ዘለና እምበር ዋን ወይ ኦ ዚ ኣዘር ንሕና ምስቶም ናይ ወስ ናይ ገሌና ከደምቲ ገሌና ከዓ ተሓባበርቲ ኢና ገለ ሕጂ ኣብዛ ትራምፕ ምስ መፀላ እንተዳሪእካዮ ዩኒፋይድ ዝኾነ መንገዲ ኣይነበሮምን መጀመርያ ከይዱ ኮንግራ ዝበሎ መን እዩ እንተዳሪኩም ሞዲ ዋን ኦፍ ዘ ፈርስት ምክንያቱ ዚስ ጋይ ኢዝ ቡቸር ኦፍ ጉጅራት ተባሂሉ ንኣሜሪካ ንኸይኣቱ ቪዛ ተኸልኪልዎ ዝነበረ እዩ ንዕኡ ዝፈቀደሉ መን እዩ እንተዳሪካ ትራምፕ ይደእትዎ
the best friend that Indians we got, even for the British, will tell them, we don't want to know you, second-rate superpower, Dublom Lord, and the Afamout and Kwamude were in India, even though most of their business is related to the UK, but not other places. There are more Indians in the UK than anywhere else in the world, I mean, in terms of high power, including Prime Minister Musquanesh, Rishi Ntaiblu Neram, ንክንዲዚ ዓመት ገዚእኩምና ሕጂ ድማ ወድና ገዛእኩም ኣሎ። ስለዚ ኣም ናቅሹ እቲ ብዙሕ ኢና ተስፊናሉ ዝኣለና እቲ ብሪክስ እምበር ኣይ ዶንት ቲንክ ብሪክስ ኢዝ ሞር ኦርለስ ላይክ ወርክ ኢን ፕሮግረስ ኣን ኣይ ዶንት ቲንክ ዘብ ጎንታ ፋ ጀሊ ኣይኮነን ክሳብ ሕጂ ሶሊዲፋይድ ኣይኮነን ኣሎ። እቲ ናቱ ቀዳምነት ፕራዮሪቲስ ኣይሰርዑን ኣሎ። ኣብቲ ዝፈላለዮማ ምንታይ እዩ እንታይ እዩ ትዝፅርንፎም ጋና It's just like a child who's trying to be everywhere and anywhere. This is completely ember bahala honkun. Thank you. Yeah, you're welcome. Hajizu led the loaned you. So, Hajizu led the lossy. Narbat, the taregitina sa'ayna kababa sarar haylu wuto. Ikhawuna mislahi ti ukhidwa the loan. Dawit? መርሓባ ኣብቲ ቀንዲ እንታይ ዝበሃልና ኮያትናን ኣለና ኣብኡ ንክንኣቱ መታን ኣነዚ ፀኻ እስቲ ፅቡቅ እዩ ብዛዕባ ሃፀይነት ገለመለታት ፅቡቅ እዩ ታሪክ ምውካስካ ፅቡቅ እንድዩ ከምታ ምሰካ ታሪክ ከይተወከስካ ኩሉ ግዜ ክትከይድ ኣይከኣልን እዩ ስለምንታይ ትማሊ ንሎም ትወልዳ ሎሚ ከዓ ንፅባሕ ትወልዳ እዚ ምስኡ እናተሓሓዝካ እናተወከስካ ክትከይድ ኣነሲ ክልተ ሕቶ ኣለዋ ንሕና እዚ ሃፀይነት ወላ እዚ በዕል ኣሜሪካ ከምትብሎ ዝነበርካ ገለሲ ዝኾነ ሕልፊ ኣብ ኣሜሪካ ኩሉ ግዜ ሓደ መደብ ክገብሩ ከለዉ ሓደ ነገር ክገብሩ ከለዉ ኩሉ ግዜ ናይ ነዊሕ መደብ ዳኣ እምበሪ ናይ ሓፂር ክትፋ ኣቢልካ ከምዚ በዓል ራሽያ በዓል መንካ ትብሎ ቻይና ዝወስኦ ንግዜያዊ ጥቕሚ ኢለ እንታይ ባህል ዝገብሮ ናይ በዓል ኣሜሪካ ዝተሓተሲ ናይ 100 ዓመት መደብ ወይ ከዓ ናይ 200 ዓመት መደብ ዘለዎ እንታይ ዝበሃል እዩ ስለዚ ኣሜሪካ ገዲፍና ገለመለ ወይ ከዓ ክንዲሳት እንታይ ዝበሃል ክንገብሮ ንኽእል ኣነ ህዝቢ ኤርትራ ሰይ ነፃነቱ ተዓዊቱ እዩ ተዓዊቱ ትጉቡእ እንታይ ይበሃሉ ኮይኑ በዓል ኣሜሪካ ተረዲካ ዋላ ኣሚናላና ዘይኮነሲ ተገዲደን እዮ ስዒርናያን ስለዝኮና ማለት እዩ እዚ ህዝቢ ዝሰዓረ ህዝቢ ዝሲ ኣብ ሰዓት እዚሲ ንዕኡ ኣብዚ ከምዚ ክዕቅብ ዘይከኣለን ስነፃነቱ እቲ ህዝቢ ብሓፈሽ ብህዝቢ ብኩሉ ክዕቅብ ዘይከኣሎ ነቲ ነፃነቱ ክዕቅብ ዘይከኣሎ ሲ ስለምንታይ እዩ ንዝብል ክንከታዓሉ ክንዛረበሉ ንኽእል ብዙሕ እንታይ ዝባህላት ክህሉ ክእል እዩ ንዚታት ጠንቂ ናይ ዘይምዕቃብና ክንፈልጦ ክንክእል ኣለና እዚ ስያስያ ኣዚ ተፈላለኩም በላሕቲ ሰባት ኣለኩም ከም ሕቶ የ ዘቕርቦ ዘሎ እንታይ እዩ ክዕቅበና ዘይከኣለሲ እንታይ እዩ ኣብ ክንዲ ኣብ ዓድና ኣቲና ፀጋታት ናይ ዓድና ንጥቀም ኣብ ስደት ኣለና ስለዚ ኣብዚታሲ እንታይ እዩ እንትና ዓና ክዕቅበና ዘይከኣለ ካልኣይ እዚ ናይ ኣሜሪካ ወላ ናይ ሓድሽ መግዛእታዊ ሓይልሲ ንዓናሲ ሓሳቡ ቀይሩ ድዩ ኣይቀየረን ኣብ ሰዓት እዚ ክሳብ ሕጂ ከርተት ተብለና ዘሎ ንሱ ዝደፍኦ ሓይሊ ድዩ ወይስ ንሕናስ ካብኡ ተላቂቁ እዩ ከዚ ሓንሳ ሓንሳ ዝበሃል ንሕና ኣሜሪካ ንኣምና ኢና ሕጂ ተስፋ ዝሃበና ኣሜሪካ ከምትገብርና ገለመለ ኢልካ ምስኣቶም ምጉዝጋዝ ኣብዚታት ከ እንታይ ኣረኣያ ኣለና ኣብ ሓቂ ኣሜሪካ ሲ ንዓና ገዲፋሃና ድያ ወይስ ኣቲ ዕላማኣ ገዲፋቶ ኣቋሪቕናቶ ቀይራቶ ኣይቀይረቶ ገለ ዝፈልጥ ተዳልዩ ኣብዚ ንካትዓሉ እዘን ክልተ ዘይሕቶ እዚኣትን የቅርብ ማለት እዩ ካብኡ ምስ ቀፂልና እንታይ ዝበሃል ንገብር ና ኣይ ቲንክ ካብተን
ናይ መወዳእታ 6 ነጥብታት ንዝወለደ እዚ ዝምልከትኦ ኢለ ዝቐረብኮ ክገብሮ ዘለዎ ኢለ ክምልስ እንከለኹ ንሕና ክንገብሮ ዘለና ኢለ ዘቐረብኮ እዩ። هو سمعيه كوي انا نابو خمسي لك لذتي ملسي يا ما أبوز ملكاتيو أن نزخنا تقبل جن انت هنقبل بأن إلو نيرتي ترانا انت إخوان زلو نزول دوزي قايدة مقبار الجواب قالشا مع الراي إلي مالتي باشاي ኦኬ ሕቂ ኒኤልና ኣነ ማለትሲ እዚ ኩሉ ሰብን ስቂኢሉ ዘሎ ዝመስል ካብቲ ርእስቲ ወፂእና ዘለና ኮይኑ ይስማዓኒ ኣሎ። ምክንያቱ እቲ ርእስቲ ሃፀይነት እንታይ እዩ፣ ኣብ ሃገርና፣ ኣብ ከባቢና፣ ኣብ ዓለም ከ ብከመይ ይሰርሕ እዩ ዝብል ዘሎ። ሕጂ ሃፀይነት እንታይ ከም ምኳኑ ምግላፅ የድሊ። እንደገና ኣብ ሃገርና ይኹን ኣብ ከባቢና ኣብ ዓለም ሙሉእ እውን ከመይ ይሰርሕ ኣሎ ምፍላጥ ድሕሪኡ ማለት እዩ። ድሕሪኡ ግዜ ተተረኪቡ ምናልባት ሎሚ ድዩ ዋላ ካልእ መዓልቲ ካብዚ ናቱ ሳዕቤናት ካብ ሽግራት ከመይ ገርና ነብስና ንውፅእ ዝብል ከዓ ክኸውን ይኽእል። ስለዚ ኣይ ቲንክ እቲ ሰብ ስቂኢሉ ዘሎ በዚ ከይከውን። ስለዚ ዝርኡ ክትተሓባበር ዝደለካ እንታይ እዩ ኣብታ ዘቐመጥካ ርእስቲ ስቲክ ክገብር ኣለዎ ሰብ ተዳ ናብ ኣንትሮፖሎጂ ከይድና ናብ ሬሲዝም ከይድና ናብ ካልእ ነገር ከይድና ክገፍሕ እዩ። ምናልባት ኣብቲ መግለፂ ናይ ኢምፔርያሊዝም እንድሕር ንእግሪ መገድና ዝልከም ኮይኑ ተሰሚዕና ክንልክሞ ንኽእል። ተዘይኮይኑ ግን ኣብቲ ርእስቲ ክሳይ ብዝኾነ መንገዲ እንተተኸታተልካ ከም ጌርካ ነቲ ህዝቢ እንተወጃህካዮ ፅቡቅ እዩ ባህላይ ምክንያቱ ገለ ነገር ሒዝና ክንከይድ ማለት እዩ። ከመይ እዩ ዝሰብ ዝርድኦ ንኢምፔርያሊዝም ከመይ ገይሩ ይገልፆ ከምቲ ተባሂሉ ዘሎ ኣባና ከመይ ይሰርሕ ኣሎ፣ ከባቢና ከመይ ይሰርሕ ኣሎ፣ ኣብ ዓለም ከመይ ይሰርሕ ኣሎ እንታይ ማለት እዩ ብጉንዱ ብስሩን ዝምድንኡ ምስ ዓለምን ምሳና ምስ ከባቢናን ዝብል ሰብ ነናቱ ርእይቶ ይህብ እሞ ድሓር ሽዑኡ ካብኡ ነቂሉ ድማ ፍታሕ ዘድለ እንተኮይኑ ከምቲ ዝበልክዎ ብመዓልቱ ወይ ከዓ ሎሚ ድዩ ካልእ መዓልቲ ይቅፅል ማለት እዩ። ስለዚ ኦልዌይስ እንታይ ኢና ክንገብር ዘለና ምጥንቃቅ፣ ካብታ ርእስቲ ከይንወፅስ ክንጥንቀቅ ኣለና። ሕጂ ናብ በዓል ሃይማኖት ከይድና፣ ናብ በዓል ጁዳይዝም ከይድና፣ ናብ በዓል ክርስቶስ ከይድና፣ ናብ በዓል መሓመድ ከይድና እዚ ፕሪ ካፒታሊዝም ዝነበረ ኩነታት ኢና ንዛረብ ዘለና ማለት እዩ። ታርእስቲ ግን ኢምፔሪያሊዝም እያ ትብል ዘላ ሳ ከዓ ድሕሪ ካፒታሊዝም ናብ ሞኖፖሊ ካፒታሊዝም ዝተበፅሐት ጉዳይ እያ ማለት እዩ። ስለዚ ነዚ ኣክበድ ኢለ ኢ ካልኣይ ኮንኩ እቲ ኣነ ከቅርቦ ከለኹ ካ ብሓፂር ከቅርቦ ስለ ዝደለኹ እዩ። ምክንያቱ እቲ ገዛ ከስፍሖ ዕድል ክህብ ስለ ዝደለኹ እዩ። ግን ክልተ ዝተኣሳስከርክዎን ነገራት እቲ ሃፀይነትን ዓሌትነትን ተተሓሒዙ ከመይ ተተሓሒዙ ይኸይድ ብፍላይ ከዓ ንሕን ንዓና ንኣፍሪቃውያን ካሊእ ገዲፍና ብከመይ ተተሓሒዙና ካበይ ነቂሉ እንታይ እዩ ንምትግባር ከ ነቲ ብሃይማኖቱን መሳርሒ ብምግባር ኣብዚ ሕጂ ዘሎ ኢምፔሪያሊዝም ሃፀያዊ ኣካይዳ ካብኡ በይ ዝገበረ ምዃኑ ምስ እቲ ዓሌትነት እቲ ሃፀይነት ኣብ ዝለዓለ ደረጃ ሳይንስ ቴክኖሎጂ በፂሑስ እንደገና ሂማንስ ን ሳብ ሂማንስ ብምስራሕ ፖለቲካሊ ኢንተርፕረት እናተገብረ ኣብ ርእሴና ይውዕል ስለ ዘሎ እዩ። ግን
እንታይ ኢና ክንገብር ዘለና ናይዚ ጥቕዓት ካብ ኮንና ንሃፀይነት ከነልልዮ ብፍላይ ዝሓድሽ ወለዶ ድሕር ኢሉ ብምርኣይ ካብ ታሪክ ሃገሩ ዝረኸቦ ወፅዓ ሕጂ ከምንታይ ኩነታት ኣሎ፣ ሃፀይነት ኣብ ዙርኡ እንታይ ይሰርሕ ኣሎ፣ እምበኣር ካብዚ ብምብጋስ ንዝመፅእ ብምንታይ ክገጥሞ እዩ ዝግባእ ከለልን ክመሃርን ኣሎ። መጨረሻኡ ከዓ ንሕና ክንፃወት ንኽእል ግደ እንታይ እዩ ምባሌ ክልቲኡ ሓደ ክልተ ግልባጥ ናይ ሓደ ቅርሺ ኮይኑ ኣብ ርእስና ይወርድ ስለ ዘሎ እዩ ኣልኣሚን እምበር እቲ ፎካስ ክንገብረሉ ዝግባአና ብህሉ ኩነታት ሃገርናን ህዝብናን እዩ ሓጣ ኣልኣሚን ቴንክ ዩ ዘሩ ስማዕ ኣለኹ ዶ? ዋዋ ስማዕ ኣሎ ዋ ሕጂ ኮ ንሱ እቲ ኢምፔሪያሊዝም ኣዶን ሲንግ እንታይ ኢምፔሪያሊዝም ታትሓትካ እቲ ዘ ቬግ ኮሽን ዩ ብዙሕ እዩ ኢምፔሪያሊዝም ድዕር ክትንትሮ ኮንካ ግን ብሕፅር ዝበለ ኩላና ስለ ንፈልጦ ጥራሕ ዘይኮናስ ብኡ ስለ ዝሓለፈ ህዝብና ክሳብ ሕጂ ብኡ ስለ ዘለና ማለት እዩ። እዚ ኢምፔሪያሊዝም ሓደ ናይ ፖለቲካል እስትራቴጂ ወይ ከዓ ብተግባር ዝሰርሕ ኣብ ካልኦት ሃገራት ኣስፋሕፊሑ ብሓይሊ ቴክ ኦቨር ዝገብር ንብዙሓት ሃገራት እሱ ከዓ ብምንታይ ባይ ቴሪቶሪያል ኣኪዜሽን ክኾን ይኽእል ወይ ከዓኒ በቲ ናይ ኢኮኖሚክ ኢንዳስትሪ እንዳኸፍተት እዩ ብገለ እንዳገበረ እዩ ፖለቲካል ኮንትሮል ገይሩ ነቲ ንዑ ዝመስሎ ኣብ ስሉስ ዓለም ኮፍ ኣቢሉ ዝገዝእ እዚ ኢምፔሪያሊዝም ይግብት ዝኾነ ይኹን ነገር ፕሮዳክት ድማኒ ከመይ ገይሩ እዩ ዘብል ክሳብ ሕጂ ይካየድ ኣሎ። ክሳብ ሕጂ ንኣብነት ሕጂ ኣብ ካምፓኒታት ዝካየድ ነንሕዱ ምብልላዕ ከምዚ ዓሳ ማለት ዝዓበየ ዓሳ ነቲ ንእሽተ ይበልዖ ከምኡ እንዳበለይ ከዓ ይኸይድ። ሃይማኖት ንምንታይ እዩ ዝጥቀመሉና ኢና ምፅናዮ እምበር ሃይማኖት ዝኣምን ኣይኮነን ሃይማኖቱ ገንዘብን ምስፋሕ ኮንትሮል ከምኡ እዩ ዝኸይድ። ሕጂ ኣብ ሃገርና ኸ ብኸመይ ሰሪሑ እንድሕሪልና ኮርስ ኣብ ሃገርና ዘይኮንስ ኣብ ሙሉእ ኣፍሪቃ ብኸመይ ከም ዝኣተው ቁሩብ ጥቕስ ኣቢለ ነይረ። ሓደ ካብኡ ብምስፍሕፋሕ እቲ ናይ ኮሎኒያሊዝም ወይ ከዓኒ ናይ ኤሮጳ ኩሉ ግዜ ንምንታይ እዮም ድጓዩ ሽግር ኣሎ ቁሪ ተዓዲ ኮል ዘልዮም ናበይ ክመፁ ሎም ናብ ኣፍሪካ ንህዝቢ ኣፍሪካ ከመይ ገይሮም ገዝኡ ከዓኒ መዓቂልካ ድዩ ብሃይማኖት ድዩ ብገንዘብ ድዩ እንዳገበሩ ከዓ እገዝኡ ኣሎ ክሳብ ሕጂ መፂኦም ክኣቢሎም ብድሕሪኡ ሬዚስታንስ ረኪቡ ከዓ ሰራታት ተጀሚሩ ከዓ ይቅፅል ነይሩ። ምክንያቱ እቲ ግዜ ዝዕድል ዝነበረ ናይ ሰራታት ከዓኒ ምስቲ ናይ ኢምፔሪያሊዝም ከዓኒ እቲ ንኮሙኒዝም ዝቃለስ ነበረ እቲ ናይ ካልኣይ ግናዕ ክልተ ቱ ሄሚስፌር እዩ ነይሩ ናይ ኢስት ኤን ዌስት ነይሩ። ኣብዚ ቁሩብ ዕድል ረኪቡ እቲ ሰራሃት ተቃሊሱ ኣብ ብዙሕ ሃገራት ከም በዓል ጊኒቢሳዊ ኣብ ኣንጎላ ኣብ ሞዛምቢክ ኣብ ኤርትራ እውን ኩሉ እቲ ሰራሃት ኩሉ ግዜ ኣንፃር ተንሃፅያውያን ብአን ስለ ዝሕገዝ እቲ ገዛእ ሓይሊ ብአን ስለ ዝሕገዝ ንዕኡ ንምቅላስ ድማኒ ካብ ኢስት ድማ ካብቶም ኮሚኒስት ወይ ከዓ ሶሻሊስት ዝኾነ ሃገራት ሓገዝ እንዳምፅእ ከዓ ቃልሲ ይካየድ ነይሩ። ኣት ሎንግ ራን ከዓ እቲ ናይ ሶቪየት ፋሕፋሕ ምስ በለ ከዓ መልክዑ እንዳቀየረ ከይዱ ስል ሕጂ እንድሕር ርኢናዮ እቲ ምግባት ከመይ እዩ እንድሕር ኢልናዮ
ኢምፔርያሊዝም ካብ ዝጠቐሱ እያ ሓደ ፖለቲካል ስትራቴጂ መሬት ምስፍሕፋሓን ምግባትን ድሓደ ኢኮኖሚ ተቋፂርካ ፖለቲካል ፓወር ማለት እዚያ ጌርካ ከዓ ነቲ ህዝቢ ፃማርሓት ናይቲ ህዝቢ ምምዝማት ከይላዓልካ ብሃይማኖትን ዓሌትን ብወገንን እንዳማዓልካ ብዴሞክራሲ ማዕቂልካ ድማ ንንሕዱ ድማ ተተፋኒኑ ከም ዝነብር ምግባር እዚ እቲ ታክቲክ ወይ ከዓ ፖለቲካል ስትራቴጂ ናይ ሃፀይነት እዩ። ሃፀይነት ከዓ ኩሉ ግዜ ከዓኒ ገቢቱ ንህዝቡ ናብ ሃገሩ እዩ ዘብል ኖ ወላ ኣብ ሃገሩ እውን ወላ ኣብ ሃገሩ ወላ ኣብ ዓፂልያን ክንደይ ሲሲልያ ዝኽእሉ ኣለው እቶም ዝግብቱ እቶም ኣብ ስልጣን ዘለዉ ውሕዳት ኣባት 5% ዝኾነ ወላ ኣብ ኣሜሪካ 5% ወላ ኣብ ስዑልያ 5% እቲ ካልእ ሚድ ክላስ እንዳበልካ በቃ ብፓወር ብሳዕሽሙ ሒዝካ ንካልእ ሃገር መምዝማት ንካልእ ሃገር ምግባት ስለዚ ኣነ ኢምፔርያሊዝም ብኸም እያ ዝገልፁ ኣብ ሃገርና ከዓ ኣብ ትግባር ሰሪሑኡ ክሳብ ሕጂ እውን ኒዮኮሎኒያሊዝም ኒዮኮሎኒያሊዝም መሳርሒ ሓደ ፖለቲካ ስትራቴጂ ናይ ሃፀይነት ካብቲ ኮሎኒያሊዝም ዳይረክት ዝነበረ ብኒዮኮሎኒያሊዝም ከዓኒ ይጓዓዝ ኣሉ ኦኬ እቲኦም ኒዮኮን ዝበሃሉ ኣብ ግዜ ቡሽ ዝነበሩ በዕል ሱዛን ራይስ ዝመክዖ ዝነበረ ቃልሲ ንድሕሪኢና ከም እዩ ዋት ኣባውት ዌስት ኣሚን ኢስት እባ ከም በዓል ቻይና ቻይና ውን ንገዛ እርሱ ገባት ሓይሊ ሓደ ሲሲዩ ዝብል ንስ ኣብ ስልጣን ዘሎ ኣብ ሶቪየትን ከምኡ እዩ ዘሎ ኦኬ ሓቅነት የብሉ ቲ ሶሻሊዝም ዶ ንውፅዓት ሃገራት ክሕግዝ ገለ ዝብል ኖ ኣብ መንጎ ኢምፔርያሊዝም ኣብ መንጎ ሶቪየት ኣብ መንጎ ቻይና ኩሉ ግዜ ክስታይ ኣሎ ብሳምዕሉ ክስታያት ኣሎ ካብኡ ተረፈ ኩሎም ብዝተፈላለየ ኣገባብ ፖለቲካል ስትራቴጂ ገይሮም መዝመዛ ኩሉ ናይ ኢኮኖሚ ከመይ ገይሮም ኢኮኖሚናቶም የስፋፍ ገሊኦም ብሓይሊ ገሊኦም ከዓ ብፖለቲካል ስትራቴጂ ውፅኦም ክንሕግዘካ ኢና እንዳበሉ ንኣብነት ናይ ቻይና ሕጂ ሲ ቀደምቲ ገስጋስ ኢና ንብላ ነርና ግን ኣብ በዓል ቻሊስ ኣብ ኩሉ ዝካየድ ዘሎ እዚ ናይ ማይኒን ኤርያ ናይ ኤርትራ ንድሕሪና ክሩድ ማለት ሲ ትወርቂ ኣብ ኤርትራ ኣይኮነ ዝወፅእ ብሓመድ እዮም ዝወስዶ ኣትሊስት ኣብኡ ዝፃረ ነ ዝኾነ ኣብኡ ስራሕኛም ተፈጥሮ ኣብኡ ተፃርዩ ሓፂኑ ገለመልኢገለገለገለሰ ዝኾን ቁርብ ግን ክሩድ ከምዚ ክሩድ ኦይል ካብ ስዑልያ ግፍፅ ኣብዮም ዝወስዶ ከምኡ ከዓ እትሽሙ ከዓ ማቴርያል ተፃዒኑ ለይቲ ምስ መዓልቲ ተፃዒነን ክኸዳ ጥራሓ ከ ቲኣውቲስታ ከማ ናይ ፈልጥ ምንታይ ፅዕነን ከም ዘለዋ ኣብተቐምጣ ብሎ ይብል ካል ኣውቲስታ መፅ ውሽጢ እ የራግፋ ይመልታ ማቴንሒዒ ዝኸይድ ይኸይድ ከምኡ እዚ ግዜ ኢሳያስ ሓደ መሳርዒ ናይቶም ኮፍ ዘበልዎ እዩ ኦኬ ሕጂ ኣንተወይ ሉባሻይ ከመይ ጀርና ክንቃልሶ ንዝብል ካል መዓልቲ እንድሕር ክንፈለሉ ኮይና ትምቅላስ ኣፍኮርስ ኣንፃር ዘሎ ከምዚኣ ምስ ስርዓት ኣብ ሙሉእ ዓለም ዝካየድሎ ቃልሲ ህዝባዊ ቃልሲ እንድሕር ቲ ህዝቢ ሓይሉ ንሶም ኮ ታክቲክ ናቶም ዝቕይሩ ኣዘርዋይስ ዘ ዊል ነቨር ኤቨር ካፍታ ምግባት ካፍታ መልኪዖም ዝቕይሩ ከመይ ዳልና ነዚኣ ክነብሎ እንድሕሪልና ኣነ ሓንቲ ማዓት እቲ ቅድሚትና ሰለስተ መዓልቲ ትገብር ትራምፕ ምስተሳዕረስ ብዙሓት ወሑ ነይሮም ኣሚን እዛ ክስቶም ምስተሳዕረስ ገሊኦም ከዓ እንታይ ኢሎም ውጭ ተገምፀርከ ውጭ ዝብሉ ኣሎ ግን ኢንጀነራል እቲ ናይ ትራምፕ ኣብኡ ከሎ እዩ ብጣዕሚ ሪጅድ ዝኾነ ትርኤ ኢኻ ስናይ ሃሪስ ግን ኢንዳይረክትሊ ከመይ ጌርካ ስልጣንካ ትናውሕ ግን ኣብ ካልእ ዓለም ዝካየድ ዘሎ ከም ናይ በዓል ፍልስጤም ይኹን ዋላ ኣብ ናይ ኤርትራ ሕጂ ሲ ዘይፈልጡ ኣይኮነን በዓል ባይደን ፈልጡ እዮም
እንታይ ካደሎ ኣብ ኣፍሪቃ ፈልጥዮም ግን ዓሳን ከም ዘይመውትን ማይን ከም ዘይነፅሕን ገይሮም ሒዞምና ነይሮም። እዚ ናይ ትራምፕ ግን በሎ ኣርቤጅ ጌርኩም እንታይ እዩ ዘሎ ኢሉ ነዚ ናይ ሪናሰንስ ዳም ብኣርቤጅ ጌርካ በትርኖ ኢልዎ ንሲሲ ከምኡ በቃ ኣምታድዮም ክበፅሖም ዝብሉ ዓይነት እዩ። ተረእኻ ግን ኩሉ ግን ኣት ዘ ኤንድ ኦፍ ዘ ደይ ናቶም እስትራቴጂ እዮም ዘብሉ ማለት እዩ። ሕጂ ኣነ እንታይ ኢለ ታእሽም ብለ ናይ ቻርልስ ዳርዊን ሕጂ እንታሽሙ ንግበር ኣብቲ ፕራክቲካል ጉዳይ ንሕና ክንገብሮ ንክእል ግደ እንታይ እዚ ኣዋጢሩና ኣሎ እንዲ ትዘምፅኦት ጉዳይ ሃፀይነት ኣብዚ ዝሓለፈ እንበሎ 100 ዓመት ዘረጋገፆ እዚ እዚ ሳልሳይ ዓለም ንሕና ንነብረሉ ዘለና ዓለም ካብ ሃፀይነት ዝዓነዎ ዝኸሰሮ ዝተበዝበዞ ዝተመዝመዞ እንተዘይኮይኑ ብኢንዱስትሪ ይኹን ብትምህርቲ ዝማዕበለሉ የለን ኣብ ትሕቲ እዚ ኢምፔሪያሊስቲክ ወርልድ። ሕጂ ከመይ ኣፕሮች ክኾን ዝግበኦ እንታይ እዩ ክግበር ዘሎ? ብፍላይ ናትና ከዓ ብዛዕባ እቲ ምዝመዛዶ ከም ካልኦት ሃገራት እዚ ዶ ከይበፃሕና ኣብ እስትራቴጂካዊ ቦታ ስለ ዘለና እቲ ኢምፔሪያሊስት ፎርስ ዝተጥቀሙላ ዝደልዩ ዘለው እስትራቴጂካዊ ቦታ ክትቆፃፀር ስለዝኾነ እዩ። ስለዚ እዚ እውን እናፈኮሰ ዝኸይድ ዘሎ እዩ ብዓብኡ ብባሕሪኡ። ምክንያቱ እቶም ዘገድሶም ሓይልታት ኣብ ጅቡቲ ኮፍ ኢሎም ኣለው። ስለዚ እቲ ሓደ ነቲ ካሊእ ኣፈራርሑ ወይ ዓምፂፁ ዝገብሮ ነገር ኣይክህሉን እዩ ኣብቲ ቦታ እቲ። ግን እቲ ናይ ኣሜሪካን ኢምፔሪያሊዝም ዝረአየና ዘሎ እንታይ ምስ ኢትዮጵያ ክወስዶ ዝኽእል መርገፅ ምስቲ ዝፀንሐ ዝምድናታት ዝቕፅል ዘሎ ስለ ዝመስል እዩ። ሓደ መፅኡ መኒኻ ትብሎ ሕጂ ሪዛይን ኣብ ካሊእ ቦታ መዲቦሞ ዘለው መፅኡ ሕጂ ኣብ ሊንከን እንዶ ካሊእ ንዑ ዝትክእ ነቲ ኣምባሳደር ንልኡኽ ባ ልኡኽ ክመፅእ እንታይ ዶ ኩሉ ግዜ እዚ ዘርእየና እንታይ እዩ ነታ ዝሰርሕዋ ኢትዮጵያ ቀደም ንከተገልግሎም ሕጂ እውን ካልኦት ሓይልታት ብክኣትዋ ዘይክእሉ መገዲ ከመይ ተቆፃፂሮም ነቲ ባሕሪ ይቆፃፀርዎ እዩ። ስለዚ ንሕና ኣብ ምንታይ ኣለና? እንታይ ክንገብር ይግባእ? ዝወለዶ እዚ እንታይ ክግበር ዝግብኦ? ኣብ ርእሲ ዝወዝር ዘሎ ተፅዕኖ የደልዮ ደሎ ይመሃረሉ ደሎ ንኸለልዮ ንክመሃረሉ እንታይ ክንገብር ይግባአና? መለለይ መምሃሪ ዝኸውን ባይታ እውን ኣይትሰርሓሉ ንስኻ ሓቢርካ ከተውግዓሉ ዝግባአካ ነገራት ቢሳይድስ እቲ ብመገዱ ዝካየድ እንተዘይኮይኑ ሶ እዚ ምስዚ ስርዓት ኢሳያስ ዲል እንተገይሩ እቲ ዝመፅእ ዘሎ ምሕደራ ናይ ኣሜሪካ እንታይ እዩ ክመስል? ምክንያቱ ሳቶም ዘገድሶም ዲክቴተር ማ ዲክቴተር ኣይኮነን ናይ ኣሜሪካ ኢንተረስት ይሕሉ ዶ ኣይሕሉን እዩ። ስለዝኾነ እቲ ብኣፍ ኣሜሪካ ኣሜሪካ ዝብሎ ዝነበረ ብውሽጢ ግን ዘይመስል ሕጂ ተቃሊዑ ኣብ ምንታይ ክበፅሕ ይኽእል ዝብሎም ነገራት ክንፍትሽ ክንክእል ምእንቲ ኣነ ነዚ ናይ ሃፀይነት ኢላ ኣቅሪበዮ እሞ ናብኡ ገፅካ ዛዝሞ ኣነ ሕጂ እሱ
እቲ ናይ ኢምፔሪያሊዝም ኩልሃ ንፈልጠና እንታይ ገይሩ ከመይ ከም ዘሎ ኣብ ሃገርና እውን ከመይ ይሰርሕ ኣሎ ንሪኦ ኣለና። ሕጂ ከመይ እዩ ንዝብል ኣብ መጨረሻ ኣነ ክብል ኣሚን ኣይትሓዘለይ ምክንያቱ ምስትኩሉ ኣብ ዓለም ዝካየድ ዘሎ ርአ ብሕፅር ዝበለ እውን ሕጂ ንሓይሎም ኣሚኖም ከምቲ ናይ ቀደም ሰብራ መሲሎም ውግእ ዝኸፈቱ ናይ ትግራይ እውን ቡድሮን ትውግእ ዘሎ ሕጂ ንሰብራት ናይ ቀደም ብዓይኒ ከምኡ ተሪፍ የለንኩም የለን ሕጂ እሱ ኣብ ፅብፃብ እቸ ኣብታ ናይ መንሽሙያ እንታይ ድኣ ዝግበሮ ንዝብል ዋት ጎ ቪዛን ዝበላለኒ ወል ናይ ቻርለስ ዳርዊን ዝበላ እቲኦም ዝሓየሉ ወይ ከዓ እቶም ፈላጣት ኣይኮን ዝነብሩ ብዝዓለም እዚኣ ቲዝሓየለ ጅግና ወይ ከዓ ገለ ዝበሃል እሱ ይኮነ ዝነብር ማለት ሲ ካብቶም ተቃወምቲ የለካ ዘሎ ኦኬ ወይ ከዓ እቲ ፈላጢ ክኢላ እዩ ምክንያቱ ካብኡን ላዕሊ ፍልጠትን ዓቕምን ዘሎም እዮም እቶም ገበድቲ ኮይኖም ዘሎ መን እንዳኣሉ ሳርቫይቭ ክገብር ዝኽእል እንዳሕልና ሰርቫይቫል ኦፍ ዘ ፊተስት መን እንዳኣሉ ሳርቫይቭ ዝገብር እንዳሕልና እቲ ከም በዓል ሰዳም ጠፊኦም ከም በዓል ቀዛፍ ጠፊኦም ከም በዓል ስዑድያ ከዓኒ ህለካ ከዓኒ ደጃስ እቲ መፅእ ይቕበሉ እቲ መፅእ ህዝቦም ግን ከምኡ ይቐፅል ኣሎ ኣይ ቲንክ ፎር ዘ ታይም ኦኬ ንሕና ካብ ትርጂዲ ትወፂና ኣንለስ ትራምፕ እንዲዎ ምስ ትራምፕ ድሕር ገይራ ኣነ ኣድሓርሓር ክኸውን ይኢልካ ንህዝብካ ዝጠቀም እንዳርኣኻ ከለካ ትልኣኒ ስኢልካ ትሪኦ ኮንካ ወል ዝብቕሳብ ዘሎ ሕንክስ ክሰርሓሉ ኣለካ ኦንሊ ሲንካ ብብዙሕ ተፀርኒፍካ ትዝኣኒ ርኢካ ዋላቲ ዴሞክራት ዋላቲ ሪፓብሊካ ንድሕር ርኢካ ብብዙሕ ተፀርኒፍካ እዚኦም ከስምዑ ይኽእሉ እዮም ካብኡ ተረኽ ፖኬት ንዳፋሕፍሒልካ ግን ታዝ ዓበት ኢትዮጵያ ንሳ ኣትጠቕመኒ ኖንዶ ኣሜሪካ ብሬዝነፍ ከምኡ ኢሉን ኣሕመድ ናስር ከነገርኩም ታኣሽቶ ብንሕናሲ ካብ ቅድም ንቃለስ ነና ቅድሚ ካብ ግዜ ሕልሰ እሞ ሕጂ ኮ እንዳርኣናዮ ብዓብ እዩ ከመይገራ ንዓኹም ዓባ ኢትዮጵያ ግሊትናት ንዓኹም ተዓረቑ ኢሎም ስለዚ እንታይ እዩ ዘሎ እቲ ነገር ኣይ ቲንክ ንሕና ተዓፃፃፍነት ምስቲ ዘሎ ኩነታት እንዳኸድና ሕጂ እቲ ኩሉ ግዜ መዓልታዊ ዝሰርሖ ስራሓት ከመይ ገርና ፅላል ገርና ድና ንህዝብና ኣውሽ ዘሎ ብደገ ዘሎ ሓደ ውሑድ ዝኾነ ከዓ እንታይ ከመይ ገይሩ ህዝቢ ስልጣን ኣብ ኢሉ ይስርከብ ወይ እውን ሓደ ምሕደራ መፅኡ ከመይ ገይሩ እፎይታ ይረክብ ብኡ ጌርካ ከዓ ናብዛ እሳ ከዓታት ዝለ ዘላ በር እንታይ ዓይነት ተኣሽሙና ክንተክል ዋም ዘሎ ሕጊ ዘሎ ስለዚ ከምዛ ናይ ዳርዊን ከምዚ ዓይነት ስርዓት ክመፅእ እከሎ ወይ ዘይትክእሎ እንድሕር ኮይኑ ዩሃብቲ ኣዳፕት ኢት ባህለ ካሊእ ርእይቶ ክህብ ዝደሊ ወይ ሕቶ ዘለዎ ኣሎዶ? ኦኬ እሞ ወላ ኦኬ ሰይድ ምናልባት መዛዝም እትበና ወይ ምዛ ክንዛረባ ድዋዓልናስ ኩላ ጠቐልል ኣቢላ እታ ናይ ትራምፕ ካምፔይን ትራምፕ ዝሰዓረሉ ኣገባብ እንተዳሪኹሞ he went for each and every group wala abti victory message da habo khama ilo we going to rule he appealed to the blacks he appealed to the Asians he appealed to the Latinos Muslims Christian fundamentalists polo wala na som yahud na som gala khama manatu akom this is a way nkhulu bati zitumul በቲ ዘሕሙሞን መንገዲ ሳድካ ተቋሪፅካ ተቋሪፃ ነይራም ካባይ ድዮ ካባካይ ሜቢ ካባይ ይኹን ኣሆብ ሰሚዕኩም ንክትከዱ ንሱሲ ሶሳይቲ ነቲ ዲስፔር ዝኾነ ዶን ዲስፔር ጌት ኦርጋናይዝ
if you put me if you give me your vote, I'll take you further than that. Renew ger wonati imperialism malati. Thank you. ودي الله ممهري እሞ ትናባና ዝመፅእን ዝፀንሐን ዘሎን ዝመፅእ እንታይ እዩን ብኸመይ ክንገጥሞ ክንዳሉ ኣለና እዚ ፅዕነት እዚ ተመለዱ እናሓለፍና ንኸደሉ እዋን ንሱ እናተሰከሞ ይኸይድ እቲ ዓለም ከዓ እንዳተቀይረቶ እያ ትኸይድ ዘላ። ስለዚ በዚ ክነቕሓሉ ብዝኽእል መገዲ ሃው ዱ ዩ ኣፕሮች እዩ እቲ ክገድሰና ፀኒሑ ዳዊት ያ ኣነ ብታ መዕፀዊት ከምለዋ እየ ክብል ንሕና ሲ ክሳብ ሕጂ ሲ ንቃለስ ኣለና ግን ጥቓልስና ሲ ኣብ ሓደ ጭቡጥ ዝኾነ ፍርያት ወይ ምህርቲ ክረክብ ኣይከኣለን። እዚ ድማ ድብሎ ኣነ ኩላህና ካባይ ጀሚርካ ሲ ኣብ ቀዳምነትና ከነልየሊ ኣይከኣልናን። ቀዳምነትና ብዘይምልላይ ድማኒ ኣብቲ ካልኣዊ ዝኾነ እንታይ ይበሃልና ክንካታዕን ክንፈሓፋሕን ክንሰሓሓብን ንርከብ ኣለና ማለት እዩ። ኩሉ ተቃላሳይ ዝቃለስ ዘሎ ቀዳምነትና ክሳብ ዘየድለና ሓደ ነገር ሲ ክትከስፈሉ ኢልካ እንታይ ይበሃል ዝሰራሕካዮ ንሱ ንድሕር ጠፊኡካ ነቲ ቀዳማይ ክትዕውት ዘለካ ድሓር እቲ ኣብ ውሽጢ ዝርከብ መክሰባት ድማ ተላዚብካ ኢካ ክትዛረብሉ ዝግባአካ እሞ ኩላና ብቢ ዘለና ወላ ዝኾነ ሚድያ ወላ ዝኾነ ውድባት ገለሲ ቀዳምነትና እንተዳ ኣደሊና ኩላሃና ተጋቢእና ኣብ ቀዳምነትና ተጋቢእና ሓደ ዕላማን ሓደ ጥቕምን ከም ዘለና እንተዳ ፈሊጥና ብድሕሪ ኢና ኣብዘተኣቲና ዓድና ንምድሓንን ህዝብና ንምድሓንን ቅሩባት ክንከውን ንኽእል እዚኣ ከምለዋ ይዝጋቡ ፅቡቅ ለቦዋ እዩ ናይ ሎሚ ጥራሕ ኣይኮነን ኩሉ ግዜ ትላቦዎ እዩ ግን መላፍንቲ ተሳኢኑሉ ዘሎ ግዜ ኮይኑ ይስማዓኒ ኣቦይን ኣደይን ነንበይኖም ፀሎቶም ይብሉ ናብ ሓደ ዕላማ ንውጥጥ ኣለና ዝብል ድላይ ፍትሒ ነታ ፍትሒ ደልዩ ከምዘ የምፃኣ ብቓልሲ ጥራሕ እሱ ከዓ ዝተሓባበረ ቓልሲ ምዃኑ ዝዘንግዐ መስል ብሓቂ ዛረብ ኣነ ዝዘንግዐ መስል ኣይተተግበረን ማለት እዩ። ስለዚ ሆፕፉሊ እዚ ዝልወጠሉ ግዜ መፀል ንኸውን ናይ ሎሚ መደብና ኣብዚ ይፍፀም ኣብ ምፅእ ክሳዕ ንራኸብ ዝሓንቀኒ እዩ። ክብርን ዝኽርን ነቶም ምእንታና ዝሓለፉ ሰማዕታትና